ባዱ ጥረት ሁሉም የትግራይ በረራዎች ተሰረዙ። ህወሓት ጦር እያጓጓዘ ነው። ህወሓት በተለያዩ ግንባሮች ስያሜ ያደራጃቸውንና አርሚ በሚል ንዑስ ክፍል ያደራጃቸውን ተዋጊዎች በስፋት በማንቀሳቀስና የውጊያ ግንባሮችን በመፍጠር በአሁኑ ሰዓት ትግራይን ከባድ ወታደራዊ ውጥረት ውስጥ የከተተ መሆኑን የሚያመለክቱ መረጃዎች ከወደ ትግራይ እየወጡ ነው። በክልሉ ውጥረቱ ከፍ ባለበት በአሁኑ ሰዓት የኢትዮጵያ አየር መንገድ ወደ ትግራይ የሚያደርጋቸውን ሁሉንም በረራዎች የሰረዘበት ሁኔታ ታይቷል። በፕሪቶሪያው ስምምነት ትጥቅ ለመፍታት የተስማማው ህወሓት በዲዲአር ፕሮግራም መሰረት ለተወሰኑ ጊዜያት ትጥቅ የመፍታት ሂደቶች ውስጥ ተባባሪ የነበረው ነው ቢታይም ቆየት ብሎ ግን ትጥቅ መፍታቱንም ቀሪ ከማድረጉም ባሻገር አዳዲስ ታጣቂዎችንም በመመልመል ራይ ከቢድ ወታደራዊ ወጥሪ ተፈጢሩሎ TDF ብገማግም ሩባ ተከዘ ተሳጊሩ ኣብ ጸለምቲ ኣትሎ ሩባ ሰሜናዊ ምዕራብ ትግራይ ከባቢታት ጸለምቲ ሶኒ ዕለት ከቢድ ወታደራዊ ወጥሪ ከም ዝወዓለ ፍልፍላት ዜና ሓቢሮም ኣለው። በሰራዊት ምክልኻል ዝሕገዙ ዕጡቃት ኣምሓራ ተቆጻጺሮምዎም ዝርከቡ ከባቢታት ምዕራብ ትግራይ ይኹን ጸለምቲ ብመሰረት ውዕል ፕሪቶሪያ ናብ ንቡር ኩነታት ከይተመለሱ መቐጻሎም ዘይርጉጽነትን ከቢድ ኩነታት ስጋት ጸጥታን ሕዝቡን ቀጺሉ እዩ ዘሎ። በዚ ድማ ኣብተን ከባቢታት ሓያሎ ወታደራዊ ምጥንኻራት ንጥፈታትን ከም ዝቐጸለ ዝሕብሩ ፍልፍላት ዜና እቶም ወረርቲ ኣብ ልዕሊ ሰብ ዓዲ ዝፍጽምዎ ግፍዒ ሕዝቡን እናቐጸለ ከም ዝኾነ እዩ በብእዋኑ ዝስማዕ ዘሎ። TDF ድማ ኣብተን ከባቢታት ተኸታታሊ ወታደራዊ ምጥንኻራት ገበረ ከም ዝቐነየ ሎሚ ድማ ብወግዒ ሩባ ተከዘ ተሳጊሩ ኣብቲ ከባቢ ከቢድ ወጥሪ ምስቶም ወረርቲ ሓይልታት ከም ዘጋጠመ እዩ ተገሊጹ። በዚ ድማ ትማልሶኒ ጥሪ 18 2018 ኣብ ዝተፈላለየ ከባቢታት ጸለምቲ ኣብ መንጎ ተከዘ ዝተሳገረ TDFን እቶም ገበቲ ሓይልታትን ከምኡውን ሰራዊት ምክልኻል ዘለው ሓያል ወጥሪ ከም ዝወዓለ ፍልፍላት ዜና ገሊጾም ኣለው። ሕጂ እንታይ ኢና ንርኢ ዘለና ኣብዚ This is a very interesting development. ወላ እቲ መጥቃዕቲ ዝበሃል ዘሎ ድዩ እቲ ዜና ዝበሃል ዘሎ ድዩ ልዕሊ ኩሉ ድማ ታይሚንግ ሶልባ ታይሚንግ it's all about timing ግዜ ኣዝዩ ኣገዳሲ እዩ። ኣብ ከመይ ግዜ እዩ እዚ ኩናት እዚ ዝበሃል ዘሎ ዝዝረብ ዘሎ ዝጉረ ዘሎ ስለዚ ኣብ ከመይ መድረኽ ኮይኖም እዮም ነዚ ኩናት እዚ ዝዛረብሉ ዘለው ንዝብል ኣገዳሲ እዩ። ምክንያቱ ኣብ ዝሓለፈ ክንዛረብ ቀኒና ኢና እቲ ዝዛረቦ ዝቐነና ድማ እዚ ኩነታት እዚ ኣብዚ ከባቢና ብዙሕ ነገር ይፍጸም ስለ ዘሎ ምሱ ብዙሕ ዘተሓሓዝ ክህልዎ እዩ ኢልና ተዛሪብና ነርና። እንታይ እቲ ክንዛረበሉ ዝቐነናን ነዊሕ ጌርናሉ ክንብሎ ፀኒሕና ዘለና ንብሎ ዘለና ኣብ ሱዳን ዝካየድ ዘሎ ኩነታት ኣስተብሂልካ ምርኣይ ኣገዳሲ ክኸውን ኢልና አንዋይዛ ስለምንታይ تطور هام في እዚ እቲ ዞባ ናትና ትቀርን ኣፍሪካ ዝበሃል እንተሪኢኹሞ ሰራዊት ናይ ሱዳን ዝገብሮ ዘሎ ምንቅስቃስ ንርኢ ኣለና። ሰራዊት ናይ ኢትዮጵያ ዘለዎ ኩነታት ኢማራት ዘላቶ ኩነታት ኤርትራ ኤቭሪቲንግ ገምጊምካ ግብፂ ኩሉ ነገር እዚ ለንቀነ ብተደጋጋሚ ብየማንን ፀጋምን ንፍትሾ ዝነበርና ኣብ መወዳእታ ናበይ ከብፅሓና ስለዝተደልየ እዩ እንድሕር ኢልካ እዚ ሕጂ ንሪኦ ዘለና ኩነታት ህወሓት ምናልባት እዚ ሕጂ ገይሮሞ ዘለው ክገብርዎ ናይ ግድን እንድሕር ኮይኑ ነይሩ እቲ ዕላማ now is the right time ስለምንታይ ንብል ኣለና ምክንያቱ ንኣብይ ኣሕመድ ቀልጢፋ መፅያ ክትጓየሉን ከተጥዕኖን ትኽእል ብልፅግና መን እዩ እንድሕር ኢልካ ኢማራት እዩ። ኢማራት ድማ under heavy pressure እቲ ዝዓበየ ፀቕጢ ናይ ኢማራት ኣብዚ እዋን እዩ ዘሎ now ንህወሓት ድሕሪት ምልስ ኢልና እስከ ነንብብ ኣብቲ ኩናት ናይ ትግራይ ዝተኻየደሉ ግዜ ኣነ ኣብቲ ግዜ እቲ ፖለቲካዊ ትንትና ኣይነበርኩን ክልተ ቪድዮ ወይ ገለ ገይረ ኸውን እየ ሓንቲ ካብኣተን እንታይ ኢለ ኩናት ዋላ ወታደራዊ ብልሒ ሃልኻ ስትራቴጂ ሃልኻ ሎጂስቲክስ ኣገዳሲ እዩ ብኩሉ ከበባ መፅእካ ከሎ ኣብ ኩናት ክትዕወት ኣይትኽእልን ኢኻ። ስለዚ እቲ ሽዑ ህወሓት ዝበሃል ኣብ ሓደገኛ መድረኽን ግዜን እዩ ነቲ ኩናት ፈኒዎ ውፅኢት ናቱ ድማ እቲ ዝረኣናዮ ኩናት ኩልና ርኢናዮን ተዓዚብናዮን ኢና። እንታይ ማለት እዩ ሽዑ ህወሓት ምስ ኤርትራ ኣብ ዝባኣሰ ደረጃ ናይ ግርጭት እዩ ነይሩ ኣብቲ ግዜ እቲ ብሰሜን ዝዓበየ ዶብናቱ ምስ ኤርትራ እዩ ከቢድ ግርጭት ኣዝዩ ሕማቕ ምትልላኽ ነይርዎ። ኤርትራ ድማ ኣሲራትሉ ነይራ ክትኮን ትኽእል እያ ሻዕብያ ኣሲሮምሎም ነይሮም እዚ ብዙሕ ቃል ዓለም ዘድልዮ ኣይኮነን። ካብኡ ቀፂልካ ብወገን ሱዳን ንእሽተይ ትንፋስ ነይርዎ ብምስ ዓፋር እቲ ኣብይ ኣሕመድ ዓብ ድጋፍ ስለ ዝነበሮ ብዓፋር ይኹን ገለ ክፋል ብዓፋር ብኣምሓራ በሎ ብኦሮሞ በሎ ኣብ ውሽጢ ኢትዮጵያ ብደገ ድማ ኢማራት ምስ ኤርትራ ነይራ ዓሰቡን ነይራ ስለዚ ኤርትራ ኢማራት ሶማልያ everybody was together ወላ ኣብቲ ኩናት ዘይሓገዙ ኩሉ ሰብ ግን ብሓደ እዩ ነይሩ። እዚ ማለት ህወሓት ከበግሶ ዝኽእል ኩናት ኣብ ውሽጢ ሓፀርቲ መዓልታት
نتزدليو زل أجندة رجيم تشنجي نيرو نبلتقنا عليو أديس أبا كوف قبل تزيكيلو إتقوينا تقتيلو ديزاستر كون مخانو ما نمسك قمة زخلي نيرو مغنياتو أمونغو قلاي كاللخا بقول من قد تخبيب كاللخا أمها زأكل حيل زي بلكا عبو كينات كتقبرن لنوح كتكسلن أي تخلنيها لوجيستيكس بينو قاتل كاي سلازم ما تنفسو زي بلو كينات جيرم حما عقاتهم نقدر فس تاريخي لومي تزعبي دوبناتهم سيرترايو تزعبي دوب مسيرترا دما اتزباله زمدنا يزلو بزي قال عالم هو حتى كم تمسي ارترا زلو مسمن زمدنا له حج you can name whatever you but مسي هو حد بال بس ام زبل مسي ارترا تزحش زمدنا يزلو ارترا دما ولا انت دي حجزتهم بصوار تزباله صمه تنفسك تبون تخلي ارترا صقام تقاطيمهم كحد مولو زغلو if that happens ስለዚህ እዚህ ጅንሩ የዘለና ኩናት ተጀሚሮም አለው أزي أقداسي كون أنت خونه إذا كوينات كمسمني زكاية زلوا خات أقداسي حتى من مسمني زواجا زلوا نبي أنت أي قتنا مودة ألاما نايت كوينات كون زغل نزبل دما أجي بزح شرفي بزح تنتنا بزح زرباك تبلو تخليقة مغنياتو بتوجد زكاية زلوا كسب حجة بس يزل الحبريتا مسبل تسقنا يزل بتسألم تزبها البوتا تولك عيد زبها زلوا بوتا كله مني تقصصي روزلو أم حرا يكون ده سواء أم حرا فانو ده يزارب ولا زلوا بلتسقنا يتقصصي روزلو سلازي نابا محرا صقعن فانو انصار هو حد كغبرو بيزدل زلو ساتم دما شنكا دقس فليتنا قالنا تشتارا خفليت مالو ايرتران دحر بدحر مغارجا ابز غداي زالا خوينا امونغو فانون هو حتم وقخ على يكون تصم ده زبال اي بحق تصريحلو تلو تصريحلو دما غمزلن رلنا دروت فانو بزعبا زي غداي اوي زي بالمهلاو ام حرام علتي they already know the game نايز بلصقنا رسع صوتا نويح وانت مكيروم ليه نحت حدوم كبالو عميل مسيلو سلازي بلصقنا زتقمላ ዘሎ ታክቲክ ራዩ እዚ ዓበ ኩናት ከለዎ ኣብ ሚድያታትና እንታይ ይዛረባሎ ለስናብዚ ከመይ ገይሩ ዲፍሌክት ክገብሮ ከሽከዖም ነቲ ህዝቢ ይፍትናሉ የፍላጎቶቿ ምንጭ ሁሉም የደህንነት ዋስትናዋ ሉዓላዊነቷ የኢትዮጵያ የኢኮኖሚ እድገቷን የአርሶ አደሮቿም የወጣቶቹም የእናቶችም ይሁን የሁሉም ኢትዮጵያውያን የነገ ዕጣ ፈንታቸው ሁሉም የሚቀደው ከዚህ ከቀይ ባህር ነው ከነዚህ ከሁለቱ ውሃዎች ነው አንድም ከአባይ ነው አንድም ከቀይ ባህር ነው የፍላጎታችን ምንጭ ሁሉ ከሱ ይቀዳል ከም ትሪእዎ ዘለኹም ሓንቲ ዘረባ ዳርጋ ክሳብ ደም ትወፅእ ኣብዚኣ ጥራይ ክንነክስ ኣለና እዩ ዘሎት ዘረባ ባህር ባለቤት ብትሆን ወይም ደግሞ የባህር በር ብታገኝ ምንድን ነው የሚሆነው የሚለው በደንብ መታወቅ አለበት ምክንያቱም አንደኛው ነገር ከፍተኛ የሆነ የኢኮኖሚ መነቃቃት ኢትዮጵያ ውስጥ ይፈጠራል ሐሳዊ 30 ዓመት ኤርትራ በኃይል ጎቢት ከመስኩም ኣብዝ ነበርኩም ቁጠባ ኹምሲ ከፍተኛ በሆነ ኣታ ክንደይ ክሕሱ እዮም ኣታ ይሓፍሩ እንዲዮም ሕራይ እስከ ቅድሚ 30 ዓመት ታሪክ ኣለና ትብሉ ኣብስ ደሃን ብዙሕ ሰብ ክጨቃጨቀኩም ኣይክእልን እዩ 30 ዓመት ናይ ኤርትራ ባሕራት ራድዮ ኩነስ ንመሬታ ወደባታን ኩሉ ሒዝኩም ከለኹም ሰማይ ጠቀስ ቁጠባ ራድዮ ሃነፅኩም ሽዑ ሓቂ እንተዝኸውን ነይሩ what happened then ህዝብኩም ለማናይ ተቐይሩ እቲ ሓይሊ ኣየርኩም ድማ 9 ዓመቱ ነብዕላ ኣለና እናበልኩም ትጃሃሩሉ እንትርፎን ኢትዮጵያውያን ክጭፍጭፍ መጀመርያ ድማ ብኤርትራውያን ምጭፍጫፊዩ ታሪኽ እግሩ ተኺሉ ሓይሊ ኣየር ኢሎም ዝጃሃሩሉ ዝበዝሐ ስርሑ 30 ዓመት ህዝቢ ኤርትራ ምጭፍጫፊ ይሕሊፍዎ ካልኩም ነገር እኮ ይብሉ ምናልባት ንእሽተይ ክፋል ኣብቲ ናይ ኩናት ናይ ሶማል ኣብቲ ናይ 77 ዝብልዎ ኣብኡ እኳ በዓል ኩባን ባዕሎም መፂኦም እዮም ገይሮምሎም እቲ ኩናት ኢትዮጵያውያን ባዕሎም ብዙሕ ገይሮም ክንብል ኣይንኽእል ኢና ብሓፈሻ ግን እቲ መጃሃሪ ነጥብናቶም ኣብ ንእሽተይ ሕቶ ምስሓተትካ ዝፈሽል እዩ ኢትዮጵያ ኣብ ደገ ባሕር ተረኺባ በቃ ቁጠባናታ ሚራክል ክኾን እዩ ትሪኦ ኣለኹም ከመይ ገይሩ ነቲ ኣብ ውሽጢ ዓዱ ዝፍጠር ዘሎ ሕማቅ ኩናትን ዕግርግርን ሽግርን ናብ ምንታይ ከፀግዖ እዩ ዝፍትን ዘሎ ናብ ዘየለ ህውተታ እቲ ነዚ ዝፈጥረልና ዘሎ ሽግር ኣብ ደገ ባሕር ዘይብልና ኢና ኣብዚ ካ ሰሚዕኩም ኢኹም ኩሉ እቲ ናይ ኢትዮጵያ ፀገም ናይ ቁጠባ ይኹን ናይ ገለ መሊኣ ፀገማ ኩሉ ኣብ ምንታይ ዝምርኮስ ኢሉ ኣብ ደገ ባሕሪ ክንረክብ ክንክእል ኣለና ስለዚ again ኩሉ እቲ ፀገሞም ናብ ቀይ ባሕሪ ናብ ኤርትራ ኣልጊብካ ንኤርትራ ንምውንጃል ንኤርትራ ቀንዲ ፀላኢት ሃገር ጌርካ እቲ ህዝቢ ሞቢላይዝ ጌርካ ወጊንካ ናብ ኤርትራ ንምጥቃዕ እዩ ነዝን ወድዝን ስለ ዝፈሉ ዘሎ ሻዕብያ ነዛ ሕጂ ተፈጢራ ዘላ ሃጓፍ ነዛ ሕጂ ጀሚራ ዘላ ሃጓፍ ብወገን ሱዳን ይኹን ብወገን ካልእ መፅያ ዘላ I really hope ነዚኣ ተጠቂሙ ነዚ ስርዓት እዚ ኣደብ ከትሕዞ እንታይ ዓይነት ኣደብ I don't know እንታይ ተኣደበቲ ብዙሕ ክንዛረበሉ ኣይንደልን ኢና ግን ነቲ ስርዓት ናቶም ሓንሳብን ሓዋሩን ሃደሽ ደሽ ኣቢሉ መስመር ከትሕዞ እንተዝኽእል እቲ ዝበለፀ እዩ ንሳቶም
كل تزبلو وزلو عدل دا عقم دا سينو منبر نابانا كل نجر حماقتهم كلاتهم نابانايو أنا لكم زي زخونة يرتراود ما دفلتي كل تعلاماناتهم نابانايو أستوعلوا تراي. In the volatile terrain of Horn of Africa geopolitics, a new chapter has opened, one marked not by rhetoric alone, but by a formal, strict military agreement explicitly linking security cooperation to Red Sea stability. Signed in Addis Ababa just days after intense strategic outreach in Cairo, the pact has resonated far beyond Ethiopia's capital. With global powers watching and Red Sea shipping routes in the balance, this agreement signals a deepening military alignment at a time when regional threats are multiplying, and when the stakes for peace and security could not be higher. كم تريوم زلهم زي منستر قدات وصاينا أمريكا مختل منستر قدات وصاينا أمريكا كمون تنايتي أفريقيا زبال حلفتي متى يوم ما بزقنا يو نفسه كف حلف نايتهجر مسؤوم أب مجويين نعتاتهم أنت تقيم كا زلون زي اللون بوليتيكاو ما مانيفرين ويكا بوليتيكاوي مريت نمفتقر بزح نجار يوم كجبر قنيم زلوا أمريكا هذا نجار نتصور على بزوه أبزيا وانزيا نتصور نجار على أمريكا نالزي أبي إثيوبيا تملالسو زلا العموم نجيرو مميم نازي ناي سكيورتي حلافي سلازخون انتايلو مساهم زراخب علامه لنا نسدما قرن افريكا بفلاي ني الشباب اب صوماليا زلو ايسيس دم حجمتيلو نزياتهم نممكات نس إثيوبيا بقربا خنسرحنا يلو كاله جن انتايري لو هاجرات كفشلا يخلالون ابزون بعلاتهم زبلو اب تركب ابعصو اب تركب كاب استبعله ትርጓሜ ወሰዱ 4 ኪሎ ቤተ መንግስት የተደረገው ስብሰባና የዲፕሎማቱ ኮድ ከአሜሪካ ለምን ግልጽ ወይም ፍራንክ ውይይት ክርክርና የሐሳብ ልዩነት እንደነበር የሚጠቁም ዲፕሎማሲያዊ ኮድ ነው። ለምን ግልጽ ወይም ፍራንክ ውይይት አስፈለገ ሲሉ የሚጠይቁት አንድ ስማቸው ሊጠቀስ ያልፈለጉ ዲፕሎማት ለዛሀበሻ ሲናገሩ አሜሪካ በአሁኑ ወቅት ከኢትዮጵያ መንግስት ጋር ያላት ግንኙነት በሁለት ተቃራኒ ዋልታዎች የተወጠረ ነው በማለት ማብራሪያቸውን ጀምረው በአንድ በኩል ኢትዮጵያ በምስራቅ አፍሪካ ያላትን ስትራቴጂካዊ ጠቀሜታ አሜሪካ ትፈልገዋለች፣ በሌላ በኩል ደግሞ የኢትዮጵያ መንግስት በሰብአዊ መብት አያያዝና በውስጥ ጦርነቶች በተለይም በኦሮሚያና በአማራ ክልሎች በሚከተለው የኃይል አማራጭ ዋሽንግተን ደስተኛ አይደለችም ሲሉ ተናግረዋል። እጂ እንታዩ አብዚ ክንርዶ ዘለና ንብል ዘለና ምናልባት አሜሪካ አብዚ እጂ ንሪዮ ዘለና መድረኽ ወላ ዝሸው ዝንሪዮ ዝነበርና ኩሉ ንድራማ ዝተገበረ ኩነታት ምዃኑ ምክንያቱ ኢትዮጵያ በአብዩ አቡሽታዊ ቀውሳት ያከም ዘላን አሜሪካ ዘጓያ ዘሎ ነገር እንተሎ ኮይኑ ድማ ኢትዮጵያ ኣብ ሰንኮፍ ዘላ ሃገር እያ ማለት ቀርና አፍሪካ እንተ ጠሚትካ ንቀርና አፍሪካ እንተ ርኢኻ ሓደ ነገር ጥራይ ክበርሃልካ ዘሎ እዚ እንዴት ቀርና አፍሪካ ዝበሃል ኣብዚ ካርታ እዚ ዝጥምት ሰብ ብፍላይ ከም አሜሪካ ዓይነት ናይ ዓለም ቦስ የኢሉ ዝጀሃር ሃገር ነዚ ካርታ ዝክጥምት ከሎ ሓደ ነገር ይዝራዩ ብስግር የመን ወዲቃላ فحفحتيوا أبتستحت الدرجة ودي قال نسانك دفع عني ناي عرب ستوري هسا نقدميت مسا السودان أبحماء كنا تاتلا بحجكوا قرب تسفالوا دبوب سودان سنحي لكريكمي ديزاستر نابكوينات قصعات خيزالا سوماليا زلاتو كنا تاتون قليل هيكونن سلازي بسودان بسوماليا بجبتي زلو قوسي إزي أفريقهم زبال بيزناتو بجبتي ናይ ጅቡቲ ኩነታት ይርዮ ኣሎ ናይ ጅቡቲ ናይ ሶማሊያ ናይ ደቡብ ሱዳን ናይ ሱዳን ኤቭሪቲንግ ኣብቲ ከባቢ ኢትዮጵያ ዘሎ ብጀካ ኬንያን ባዕላ ብሰላማዊ ሰልፍን ብፕሮቴስትን ዕግርግራት ይዋ ዝነበረት እያ ብሓንቲ ኬንያ ውፅዋ ኤቭሪቲንግ ኣብቲ ከባቢ ዘሎ ኣብ ሰንኮፍ ዘሎ እዩ ብጀካ ኤርትራ ኩሉ ነገር ኣብ ሰንኮፍ ዘሎ እዩ ኤርትራ ግደፍዋ ኤርትራ ኣሜሪካ ናይ ኤርትራ ክትወጥቃላ እንድያ ትደሊ እንተዝኸውን ነይሩ ግን ኤርትራዊ የላ ኤርትራ ካባቶም ኣፀቢቓ የርሕኻ ዘላ እዚ ንግደፎ ሕጂ ሓደ ናይ ሰኪሪቲ ሓላፍና ኣሜሪካ ብኢትዮጵያ ክመፅእ ከሎ እንታይ ክረአዮ ዝኽእል ናይ ሱዳን ጉዳይ ወላ ሓንቲ ክገብርዎ ይከኣሉን ኣሎ ናይ ሶማልያ ጉዳይ ወላ ሓንቲ ክገብርዎ ይከኣሉን ኣሎ በሸቐማን እቲ ናይ ድራማ ቦታ ደቡብ ሱዳን ይኸይድ ኣሎ ጅቡቲ ይርይዎ ኣለዉ ስለዚ ኢትዮጵያ ከይዳ ዘላ ሃገር እያ 130 ወላ 110 ሚልዮን ህዝቢ ዘለዋ ፈሓን ድሕሪ ኢላ እንታይ ክትከውን እያ ንኣሜሪካ ይጨንቖም እዩ ምክንያቱ እቲ ክመፅእ ዝኽእል ስርዓት ከምዚ ሕጂ ዘሎ ናይ ብልፅግና ንኣሜሪካ ክዋጋኣላን ክሞተላ ንኽእል እየ ዝብል ዶ ክኸውን ይኽእል እንደ ዓይነት ስርዓት ክመፅእ ይኽእል ካብ ኣቢ ዝበልፅ ክኸውን ይኽእል ዶ ከም ኣቢ ክንብርከኸልና ዝኽእል ዶ ክኸውን ይሓስብ እዮም ሰብ ብናተይ ገምጋም ድማ ኣብዚ ሕጂ በፂሖሞ ዘለዎ ከም ኣቢ ወላው ሓሳውን መታለል እንተኾነ ክንብርከኸልና ዝኽእል ሰብ የለን
ዝብል መደምደምታ ይመስል ግን ወላውን ከምኡ ከሎ እቲ ኩነታት ናይ ኢትዮጵያ አብ ወላ ከገልግሎም ናኻለ ነታ ሃገር ክሕዛ ከም ዘይክል ግን ሪኦም ኣሎ ስለዚ ብግልጽ ተዘራሪቦም ክበሃል ከሎ ብግልጽ ንአብይ አሕመድ ጽባሕ ኣለካ ክብሎ ይክእሉን እዮም ወላ እውን ስለምንታይ ህዝቢ አምሓራ ተኸትል ኣለካ ክብሎ ይክእሉን እዮም what's wrong with you እዮም ዝብሎ what's wrong with you how come ንስኻሲ ክንዲ ዝሓይል ኣለኒ ዶ ብፍላይ I mean it's gonna be a joke ነፈርቲ ኩን ኣብ ናይ ሓይሊ ኣየር ሸው ነይሩ ተርጅምሎም ሓይሊ ኣየር ኣለኒ ትብል ዘለኻሲ ጀትስ ኣለኒ ትብል ዘለኻሲ how come ሃገርካ ከተመሓድራ ይትኽእል ከመይ ገይሩ ዝሃገርካሲ ባሕብትን ከኣቶ ቀሪብሎ እዮም ዝብልዎ ሓደ ጥዑይ ርእሱ ዘለዎ ሓይሊ ኣለኒ ቅልጽም ኣለኒ ዝብል ግን ካብቲ ከተማ ካብቲ ዘለዎ ከተማ 100 ኪሎ ሜትር ርሒቕካ ግን ኣብ ኩናት ዝሰዓር ዘሎ ሰራዊት ናቱ ትግራይ ዝበሃል ክቋፀሮ ዘይከኣለ ሕጂ ድማ ኩናት ጀሚሩ ይበሃል ኣሎ ኣብ ኣምሓራ ፈፂምካ ዋላ ሓንቲ ክገብር ዘይከኣለ እዚ እንድሕር ኮይኑ ትቕልጽምካሲ ንስኻሲ ናይ ዞባዊ ፀጥታን ዝርግኣትን ከተመሓድራ ይኮንካ ውሽጣዊ ጉዳይካ ከተመሓድራ ይከኣልካን እዮም ክብልዎ it's very simple ነዚ ንክትበፅሖ ፍሉይ ብልሒ ፍሉይ ርእሲ ይድለካ ሓደ ሰብ እኮ ኣሜሪካ እኮ ንዓለም የመሓድር ኣለኹ ትብል እኮ እታው ሓደ ኣብ ውሽጣ ብረት ኣልዒሉ ኣንጻራ ዝዋጋእ ሰብ የለን የሰለማዊ ሰልፊ ገለ ክህልቕ እዩ ግን ኣብ ውሽጦም ብረት ኣልዒሉ ኣንጻር ኣሜሪካ ዝዋጋእ የለን ቻይና ከምኡ ራሽያ ከምኡ ውሽጥኻ ከተመሓድር ኣለካ ውሽጥኻ ከየመሓደርካ ንደገ ከተመሓድራ ይትኽእልኒ ኢኻ ሰብካ ብኸመይ ዝዕቅነካ ገዛኻ ከየመሓደርካ ደገ ከተመሓድራ ይትኽእልኒ ኢኻ ስድራኻ ከየመሓደርካ ደገ ከተመሓድራ ይትኽእልኒ ኢኻ ስለዚ ኣብይ ኣሕመድ ዝብሎ ዘሎን እቲ ድራማ ናቱ ክሕጉስዎ ኢሎም ቁርብትለይ ዕድል ስለ ዝብዎ ዘሎ እምበር እቲ ሪያሊቲ is written on the wall so ንብልጽግና ንምድሓን ዝግበር ዘሎ ጉያ ንቕጽል ኢና ንብልጽግና ንምድሓን ዝግበር ዘሎ ጉያ let's go Hold Second Italia Africa Summit in Addis Ababa on 13th February. Italy will host the second Italia Africa Summit at the level of heads of state and government in Addis Ababa. On 13th of February, the Italian government announced. Italian Prime Minister Giorgia Meloni revealed the plan during her beginning of year press conference, noting that this will be the first time the summit is held on African soil. The meeting will take place alongside the African Union, AU. ከም ትሪእዎ ዘለኹም ጣልያን ኣፍሪካ ኢታሊ ኣፍሪካ ሰሚት ዝበሃል ቅድሚ ሕጂ ፕሬዚደንት ኢሳያስ ተሳተፈሉ ቅድሚ 2 ዓመት ኣብ ሮማ ዝተኻየደ ካልኣይ ዓመት እውን ተኻይዱ ነይሩ መበል ሳልሳይ ግዜኡ ዝቕፅል ዘሎ ኣብ ኣዲስ ኣበባ ክግበር እዩ ስለዚ ጣልያን ናብ ኢትዮጵያ ሕግብግብ ምባል ካብቶም ብዙሕ ሓያል እንድያ ገይራ ጆርጆ ሜሎኒ ብመንፅር ድማ እቲ ናብ ኤርትራ ዝሕሰብ ዝነበረ ኩነታት ምስ ኢትዮጵያ ክትቀርም ተጀሚራ ብልጽግና ኣብይ ኣሕመድ እንታይ ክብል ከም ዝኽእል ፍሉጥ እዩ ካብ ናብ ኤርትራ ኢንቨስት ትገብሩ ዝደለኹም መኽበኩም እየ ክብሎም እዩ ቲፒካል ናይ ኢትዮጵያ ማይንድሰት ናይ 4 ኪሎ ማይንድሰት እዚ ናብ ኤርትራ ካብ ዝኾነ ትገብሩ ጠጠው ኣብልዎ ዋላ ክትገብሩ እንተይሩ ኮይንኩም ቁሩብ ግዜ ቅተሉ ኤርትራ ምንታን ከይጥዕማ ኤርትራ ናብ ፅቡቅ ከይትብገስ ምንታን ኣነ ዝደለኹም መኽበኩም እየ ኣብዚ እያ እታ ዘረባ ስለዚ ኣፍኮርስ እቲ ሕብረት ኣፍሪካ እውን ሰሚት ናቱ ክገብር ስለ ዝኾነ ምስ ሓዊስካ ዲፕሎማትስ ሃገራት ኩሎም ተዓዲሞም ከለዉ ዓብዪ ኢቨንት ክገብሩ ክጥቀብሉ ክእሉ እዮም ትዕድል እዚ ማለት ግን እንታይ ማለት እዩ እዚ ኢቨንትስ ሓንሳብ ናይ ክላይሜት ይብሉ ሓንሳብ ናይ ፉድ ገለመለ ይብሉ ሓንሳብ ናይ ገለ ኩሉ ዚ ኩናት እናተላዕለ ኣብ ኢትዮጵያ እናተኻየደ ከሎ እንታይ እቲ ዕላማ ብልጽግና ሌጂቲመሲ ንምሃብ ንኣብን ንስርዓቱን ኣብ ዓለም ተቐባልነት ከም ዘለዎ ንምግባር ሃገር ትኸይድ ኣላ ንምባል ካልእ ድማ ንኣብይ ኣሕመድ ነቲ ኢትዮጵያውን ፅቡቕ ኣለኹም ትፀለኩም ቃንዛ ረሲዕኩም ፅቡቕ ኣለኹም ነዚ መራሒ እዚ ተቐበልዎ እዩ ትዘርእቲ መልእኽቲ ናቱ ብግምጣሉ ከም ንሪኦ ዘለና ጣልያን ይኹን ኤውሮጳዊ ሕብረት ናብ ኤርትራ ክገብሮ ዝኽእል ወላ እውን ምስ ኤርትራ እስትራቴጂካዊ ረብሓ ሃልይዎ ክሰርሕ እንተደለየ ክሳብ ምስ ብልጽግና ርክብ ዝያዳ ዝለዓለ ዘሎ ብልጽግና ክንምንታይ ናይ ምዕንቃፍ ስራሕ ክሰርሕ ይኽእል እቶም ኤውሮጳ ክንምንታይ ንዑ ክሰምዕዎ ይኽእሉ እዩ ትሕቶ ዘለች ስለዚ ከም ንሪኦ ዘለና እቲ ዝሕታለ ናይ ጣልያን ከም ግምት ናተይ ቅድሚ 2 ዓመት ዝተገበረ ክሳብ ሕጂ ገለ ነገር ክገብሩ ምኻሉ ምስቲ ኣበጋግሳ ናቶም ግን ከም ዝሪኦ ዘለኹ እቲ ዘሕትልትል እቲ ድሕርሕር ምባሎም እሱ ክኸውን ይኽእል ወገን ኤርትራ ድማ ኩሉ ነገር ቀሪቦምሎም ድዮም ምክንያቱ እቲ ኣምባሳደር ናይ ጣልያን ክወፅእ ከሎ እውን ሓደ ዘረባ ተዛሪቡ ነይሩ ትዝክርዎ ተኮይንኩም እቲ ኣገባብ ናይ ሌጋል ፍሬምወርክ ናይቲ ስራሕሲ ክንፅር ክኽእል ኣሎ ኤርትራ ሰላም ኣለዋ ርግኣት ኣለዋ ኩሉ ነገር ኣለዋ ግን ንሓደ ፕራይቬት ሴክተር ኢንቨስት ንክገብር እቲ መስርሕሲ ክሳለጥ ኣለዎ ኢሉ ነይሩ ኣብዚ ምፅልኩም ነይረ እቲ ኣምባሳደር ናቶም ንኤርትራ ዝፈትዋ ኤርትራ ኣብ ቀርኒ ኣፍሪካ እቲ እንኳ ናይ ሰላም ሃገርን ተስፋ ዘለዋ ሃገርን እያ ካልኦት ዝብልዎ ዶ ይኮነስ ኣብዚ መፂኻ ክትሪኦ ዘለካ ግን ኣጋይን ንኢንቨስትመንት ንምምቻእ እንድሕር ኮይኑ እቲ ንፕራይቬት ሴክተር ትካላት መፂኦም ክገብርሉ ዝኽእሉ መስርሓት ክስተኻኸል ክኽእል ኣለዎ ብምባል
زربا مس إير تي في انترفيو غير كميل نيرو ذكرون إيرون كابزم سيانيرة سلازي إيرترا نعوس لزي جبرت كنبلاين قمت كخون خلي جن زيادة نساتهم ناب بلتسجنا ندحرز خدو خينا بلتسجنا دما نبي إيرترا تبون خيمة بزحكم لهم خالد أمريكا مور أبتبوتاتي زجبرتو جبر زلاون رأي. Those very kind words, and I appreciate the very constructive and candid discussions that we have had here this afternoon. On behalf of President Trump and Secretary of State Rubio, I am delighted to be here in Africa on my first visit as Deputy Secretary of State to the continent, and it is entirely fitting and appropriate that during this visit I am meeting with the leadership of the African Union, because I think the African Union مستري وزلهم بريزيدنت أمريكا يكونن مختل بريزيدنت يكونن منيستر بديت وصاين أمريكا يكونن ناشنال سكيورتي ادفايزر أمريكا يكونن 4 تنزعبية سلطانة زبالة أيكونن من دايزي مختل منيستر بديت وصاين أمريكا هجي انتهي كلكم إليه ناي 54 هجرات وكيل ناي حبرة أفريقيا يابقون نزله أمريكا أبزبنا دونالد ترامب نافريقيا بخماي كم تريا بزيا هي وابنت جيركم رأيوه عمد جيرو الله بسلطان دونالد ترامب 1 year عمد جيرو له كساب حجي ني حبرة أفريقيا زاكل ولا بمنيستر بديات وصاي ناتو ويوم بفايس بريزيدنت ناتو كبص حي تعلن this means أبتنا ناي تشيك ليست ناي دونالد ترامب برايوريتات أفريقيا كنا منتهي تحت خمزلا this is all أن أفريقيا زاكل يوم صرد وسم مالتي هذا جزيد ما أنا كنت محجون تقيسان يرنتهم أبي جبيا عبيت حلفتي يمتصل له كنبل كلنا كنت نكاكن كلالنا ولو كبز حزقاتون ترى أنا مع دبلوماسيتان ترى أنا ناب أبت رايلهم دموسو خي مثلنا حبرة أفريقيا أو سلزلو بس حبرة أفريقيا اسمع معكو قبرو سلزمسو أب حبرة أفريقيا تراي مسيوم استوبيا خي تراقبو خدو خاصة زي دليو يوتي بلتقلنا بزح أدفانتجز ناي دبلوماسي زركب زيا أنا صيرنا تفليتنا يا قربت لنا تزال الناس سميتات ممكن تعملنا يقولي ما نعطيك كاميرا ترى ترى غلا أنا قلت خيني يتزارب كم تي أب كالي قال خالد سمعت خونهم أنا قلت خيني زارب هذا يرتراوي أبي تأدي سابع زجبر دبلوماسين أبى سمرا زجبر دبلوماسين كرو خلو بزح سميتاتي كله زغل سلمتاي إيرترا سلمتاي كندوز أكل دبلوماسي ده الوايبل بفلايتهم نعشتكم إلى ميم تحسب سلمتايكم يلكم تحسبي لكم ما خدنا جرو ماي لا توم عبيتي لنعشتكم إلا كانوا قناص بيه ولا بناتهم عيني إيرترا يتوبيان معرين معر هجراتي جرام يوم دوزون كلتين بانديرا بيونايتد نيشنز سقيلن زلوان كلتين معرين سلازم معر ندحر خوينا سلمتاي إيرترا بزع دبلوماسي زي اللوا سبل رديت له تملس دمانتاي فريق الكاخ نبرم زلكا إثيوبيا نوع تاريخ اللوا أبزنا حبرة أفريقيا كلاي دما حبرة أفريقيا بدي سابا سلزلو مس حبرة أفريقيا دما بزحت هجرات دبلوماسي جبرا سلزلو نابو خمسة خلوا إثيوبيا دما يلكما زي أدفانتج اللوا مالتي بحفشة حبرة أفريقيا ما مسؤوم زمدنا هنجبرنا تنا إنفستمنت دو غلابلادو دبلو دلو دما مس بحبرة أفريقيا من جدي إنا هنجبرن دللي زبل زرباي ولا وانت أنا إطلعت تجبر زلا وانت مساسال كونسبتيو كد محجون كالو هجرات تمساسال كونسبت مستنا حبرة أفريقيا سميت حويسهم كالو نجر هجراتوني جبريهم الذي الزون أستوعبنا ريالنا. Now let's shift ناب السودان. And this is a particularly grim development here. So two. مزياج نحنت نجرنا يرابزيا كاريكم زلخو سادمان تياتبل قبضاويان نز كونتات زي كم زي إيرتراويان sensitively زريوو نجر انتلو قبضاويان من نز قدايزي كل جزء نزنا أمريكا مقصقاس sensitive كوي نز الرعيوم قبضاغراي كوينات فنيا مالو زي مزارع بارس زلو بسمين نتكزس سجيرو متيوم أنصار بلتقنا كواجو جنبيرو مالو زبال زلو زرباي فانو حد نتفتيرو كوماندناتو كم معلتنا معلتي نقد ميتة قسقسالو سلازي the writing is on the wall تتصحف أمن دق ستكعي كابزيا قدايزيا نك فرق يلن نك فرق زبهال يلن أنت صحفتي أبزي ميدياتاتنا ماي تركيز أو توانيرا تايت بالمسيلكم توزيس حاجة كل تحاجة نزق قدايزي كتتحنوا لكم زبليو سك where was that post I can't find it now مسرح بقى خمسة لكم تعلم ما انتهي نمباليو السودان أبزي حجز لا تقداي كل سب أبغنا تطويلو أبغنا خوينو أنت حجزوا كابز شجرزي نايموسا عقمي اللوا أنت زي اللي إذا قدايزي قليل كونه يكون السودان يوم زولو زلوا سلزي سعودية ديا قطر ديو كالا حيلو كلاتهم تحجزوا من السودان أبز قدايزي كابدا عم سرق نخدحن كحجزوا اللوم زبل
had a post ريانيرة but it seems like I cannot find it right now ترغيبية دقيقة 5 لكم كال حنتي تمالي أبز بوست جير لكم نيرة نايزي مايكل روبن زبال كنت سلسة جزء بريزنت نير ترى رجيم تشنج خبر على ويلو زحف زنبرة إلى أمس لكم نيرة الحيال ركبوا زبل زربا لباماتنا يبوتاتنا له أبز حلفة أنت أرد سعودية حد بفلسم بحسوز استدبالغة سعودية أب يمن نبس قبرش برات سرع كم زلا إمارات دما تصبون خيت سرع كم دفعتها أب سومال دما إمارات توصل زلا تصبون قرابت زوبان نخي قبر أب سودان وننتخونه نتوم بأخوام مسلم براذر هود زد قفصر سرعتنا السودان دقيفة إمارات نتي براكتيكال ويكا أبوت الناس أمن دع مشاريع نتي رقعات أب سودان كم زخل زنبر حيلي كم زداخم تقبرها لا يلوكسي سنيرو فتين كما تحز يبلو جنزب تخفيلو أنا وزربات زاري بنيرو انقص وات ناي سعودية حدا حقاوك حجز فلت كلنا جرز فلت هايلو مجمريا تصحفنا كا جنزب تخفيل كم صحف كاي رديو معناته أجندة توهيبك نعايخا كتتكبر فتين كايلو تالاي إذا تقبر زلها نعاخا أبزل أبسال سيت باراجراف أيوة by the way have you or AEI زبال هذه institution نسخة بالشموت الشكل زلها هايلو have you or this filed under the foreign agents registration زفارة زبال مالتيو بزعبا حقرات كتزارب تخوين كويون لوبي خد قبر تخوين كلايسنس كلو كلو فارا if not register دخوان كاري خايب لون تديله let me know so I can guide you through the process failure to comply is a federal offense under the 22 US Code of Law سلازي أمود أتنتايلي قدام سيلكان حيال الكبزور consider this a social media only notice. I am fully prepared to proceed legally through the respected US legal system if you fail to abide by it. And if continued with your illegal propaganda without proper disclosure, I am speaking here only about your Abu Dhabi proxy deal. Others are also documented, especially when you were asked with demonizing the United States harshly for another client. So let's see, the أكلت هزنا الكلنا إذا ترى عنات كان تقصيلو أبحق أمريكا غريبة بقرارات الكبلكة إذا حجز عيف الكازر لغو بوست كم تنقطات رايو صدايل والله لذي نزيعتهم كم زجيرو organize الزخونة حيلي زلو حيلي أنصار كبروباغندا خبر كله بتحقنا يتحقر قد أبيلكا بقرارون كتحقهم تخليها نزاز عفتي كومنت ونهابان مغنياتو بوست غير لنيريو تاج غير ونيريو ارتا بوستيا سلازي حيال زخونت بحقنا تسنى زت قبر زلغا تخفيلكا نشم سعوديا مثل السعوديا كايدانا سعوديان كتدمس سيلكا تخدو زلغا لعول تنقاقه كتقبر لك مغنياتو نبعال خاف قد توكايو نتنقرب تلي قنطاره غنزب كتبلع كتبل بان قرورخا خيتحنا واتش اوت بمبال ما تنقاقتا هيبون بلكم علنا سلازي ابز كبابينا نريو زلنا من قصقاسات ناي بحكي زقرمن زدممن يكون بلا نخلينا بزحات حيلتات نحت حدن كبالع نرلنا at the end of the day إذا قد دايزي نابي كخيديو كم إيرترا وخينكا كتعزوبة زلكاي لايك حدا فلو يزخونه فيلميو زفتصم زلكابينا هذا زينا أبكالا رسون مزعر سناتنا نف سوماليا عند حرقيدنا هذا زربان لوبزي سوماليا كاب تركي 4 F10 شدشته جيتات رقيبة اللاي بحلال سلسته F10 شدشته أبقرنا أفريقيا ويونا بأفريقيا هم بعبيو بجاكا قبسي F16 زلو حقر علي مثلا متولد صحافة لي maybe South Africa كلهم يخلقون maybe Nigeria I don't know إثيوبيا برقص يبلومن قبس اللوم كهالو من البات موروكو قاله اللوم خوني متلو خين مالتي F16 مالت أزيو كبور نفرتكيناتيو لذي تركوا اللواميو قال لك هبت زلوم سلسة F10 شدشته ناب مقادشو أمت يوم مالو زخانتاي زريكا نتي أب تركي قطر قبسي كمون سعود عرب نتي سوماليا زبال حيال هاجر نكون يسعروا له إذن تاي مالتيو إسرائيل زبال بسومالي لاند أتو زلو كم زي أتو أبز بوتازي أجر كم زي تكل نمقبار مالتي لولاونت ناي سوماليا خبر له حبرة أفريقيا خو بلالو عرب ليج كم يبلالو يونايتد نيشنز كم يبلالو everybody سلازي تعفلت أنا إسرائيل بوتا نخي ركبن أجر نخي تكل معناته
እስራኤል ኣብቲ ቦታ ንልምዓት ዘይኮነ ንኩናትን ወረ ኩናትን ንዕግርግርን ክትመጽእ ምዃናን ነቲ ባሕሪ ድማ ዌፐናይዝ ክትገብሮ ምዃና ኩሎም ስለ ዝፈልጡ ነፍሲ ወከፍ ነዚ ጉዕዞ እዚ ይንቀሳቐሰሉ ኣሎ ንሶማልያ ድማ ንመጀመርያ ግዜ እዚ ከምዚ ዓይነት ጀትስ ኣብ ዓዳ መፅኡ ኣሎ ኦፍኮርስ ናታ ኣይኮነን ናይ ቱርክ እዩ ግን ኣገይን ዋላ እዚ እውን ሓደ ፓወር ፕሮጀክሽን ይበሃል ቱርክ ክንምንታይ ኣብዚ ቦታ እዚ ኢንቨስትድ ኢንትረስት ወይ ከዓ ዕሙቕ ዝበለ ረብሓን ሽርክነትን ከም ዘለዋ ዘርእዩ ንብልፅግና ድማ ነቲ ጉዳይ ናይ እዛ ኣርቲክል እንታይ ኢሉ ግብፃዊ ፅሒፍዋ እንታይ ዝብል ሶማልያ ኣብዚ ሕጂ ኣትያቶ ዘላ ደልሓመድ ንቅጣቱ ዝገበረ ኢትዮጵያ እዩ ኢትዮጵያ ዝሃንደሰቶ እዩ እቲ እገዳ ኣብ ልዕሊ ኣፅዋርን ወታደራዊ ዓቕሚ ንከይተሃንፅን ገይርዋ ዝነበረ ድማ ኢትዮጵያ ምስ ኣሜሪካ ኮይኖም እዮም ነይሮም ስለዚ ኣሜሪካ ኣብዚ ቀረባ ዓመታት እገዳ ወታደራዊ ዓቕሚ ኣብ ልዕሊ ወታደራዊ ኣፅዋር ናይ ምግዛእ ዝነበረ እገዳ ኣልዒላትላ ዩናይትድ ኔሽንስ እውን ኣልዒልላ ኣብዚ እዋን እዚ ሶማልያ ወታደራዊ ቅልፅማ ንምህናፅ በዓል ቱርክ ድዮም በዓል ቀጠር ድዮም ግብፂ እውን ብዓቕሙ ካልኦት ሃገራት እውን ኤርትራ እውን ብዓቕማ ገይራ ነይራያ ምክንያቱ ሓፂን ጥራይ ኣይኮነን ዓውደ ኩናት ዝቕይር ሓያል ሃገራዊ ሰራዊት ክልወካ ክኽእል ኣሎ ንዑ ንምግባር ድማ ኤርትራ ናታ ዝኣክል እጃም ኣበርኪታ ነይራያ እንተኾነ እቲ ኩነታት በብዙሓት ሰብ ድራማታት ኣትዩ ክሰልጥ ኣይከኣልን ስለዚ ኣብ ሱዳን ኣብ ሶማልያ ብዓብዩ ንሪኦ ዘለና ኩነታት ኣብ ከባቢና ኢና ንዕዘብ ዘለና ንቐፅል እጂ ምንድን ነው የኛና ዩኤኢ ስምምነት ወሪዘት አይተነው እናውቃለን ምንድን ነው እየተጠቀምን ያለ ነው አንድ ነገር መርምሩ እስቲ ባለፉት 7 ዓመት አይደለ አብይ ከመጣ ወዲህ ዩኤኢ በ10 ቢሊዮን ዶላር ኢትዮጵያ ላይ አውጥቻለሁ ትላለች ከነሱ የሰማሁትን ነው it's not propaganda where did they invest that money እስቲ የሰሩልን መንገድ እኔ እስቲ እነሱ የገነቡትን ፋብሪካ እንየው where is that አንድ እዚህ የለጋሃር ፕሮጀክት ብሎ አንድ ጊዜ በጣም ያሞቁታለች አንድ ቢልዲንግ ብቻ ነች ያለቀችው this is a very fundamental question ማለት ኣብዚያ ጉዳይ እዚያ ብዙሕ ነገር ኣሎ ሰብ ክሓተሉ ዝግባእ ንዓም ዝምልከት ኮይኑ ግን ኤግዛክትሊ ኢማራትን ብልፅግናንሲ እንታይ እቲ ዲል ናቶም እንታይ እቲ ስምምዕ ናቶም ማለት እንታይ ኢንፍራስትራክቸር ይተገይሩ እቲ ኢማራት ነቲ ብልፅግና ዝበሃልሲ ከም ድሌቱ ተቆፃፂርዎ ከም ዘሎ ንርኢ ኣለና ኣበይ ዘሎ እቲ ኢንቨስትመንት እዚ ከቢድ ሕቶ እዩ ግን ጀዋር is asking the same question 10 ቢልዮን ኢንቨስት ገይረ ከምዚ ገይረ ትብል ኣላ ግን ኤግዛክትሊ ኣበይ ዝኣቱ ዘሎ እቲ ገንዘብ ከምዚ ዓይነት ሕቶ ድማ ኩሉ ግዜ እንታይ ንፈጥር ፐርሰናል ሌቨሬጅ ከም ዘለዎ ንኣብይ ኣሕመድ ብውልቁ ሒዞሞ ከም ዘለዎ ናይ ብሓቂ ናይ ገዛእቲ ባህሪ ዘለዎም እዮም ኢማራት ናይ ገዛእቲ ማለት እቶም ቀደም ኤውሮጳውያን ወይ ፈረንሳ እንታይ እዮም ዝገብሩ ክንዲዚ ኢንቨስት ገይርና ክብሉ ከለዉ ነቲ ሃገር ኣይኮኑን ዝገብሩ ነቲ ሰብ ርብዕናቱ ይቦ እቲ ፅሑፍ እቲ ወረቐት ጋዜጣ ኣብቲ መፅሓፍ ክንዲዚ ቢልዮን ኢንቨስት ወይ ከዓ ገለ ኮይኑ ይበሃል ኣብ ፕራክቲስ ግን ብውልቁ ነቲ ሰብ መዓት ገንዘብ የቁሕምዎ እታ መጀመርያ ዝቑሓምካያ ገንዘብ ድማ ልክዕ ከምዚ ፍሽ ስለ ዘግበሩኻ ድሕሪኡ ክንዱ ይሂቡኻን እዮም ውሑድ እዮም ዝቡኻ እምበን ድሕሪ ኢልካ ግን ነቲ ዝወሰድካያ ብልሽውና ዌፐናይዝ ገይሮም ኣብ ጋዜጣ ውፅኦም ዕድመ ስልጣንካ ሶምናት ከም ዝኸውን ይገብርዎ ስለዚ ኣይ ቲንክ ኣብ ልዕሊ ኣብይ ኣሕመድ እዚኦም ሰባት እዚኣቶም ሌቨሬጅ ኣለዎም ነዚ ሌቨሬጅ እዚ እንተፈሊጦሞ ድማ ፅቡቅ እዩ እምበር ነዚ ኣብ ኣዲስ ኣበባ ዝረአ ዘሎ በለጭለጭ ገለመለ ቻይና እያ ትሰርሖ ዘላ ምስ ቻይና ከምኡ ድማ እዚ ሕጂ ሌይተስት ንሪኦ ዘለና ድማ በዓል IMF-ን ወርልድ ባንክን ዝብዎ ዘለው እዩ ስለዚ ኢማራት ትቦ ዘላ ቢልዮናት ኣበይ ኣቱ ለተልካ ንኣብነት ንሱ ዝገደፋ ኣብ ክፋል ኩናት ናይ ትግራይ ሰፋንድ ገይራቶ እዚ ብዙሕ ገንዘብ ካልእ ኣብ መሸንቆቃ ዝኣትወሉ ዘሎ ኣፅዋርን ገለን ዝግዛእ ዘሎ ብገንዘብ ናይ ኢማራት እዩ ኣፅዋር ክገዝኦ ዝኽእል ምክንያቱ ኣፅዋር ኣይረአን ኣይዕቀልን ስለ ዝኾነ ካብ ወፃኢ ግን እዚ ኩሉ ኣብ ፋኖ ትኩሶ ዘለውን ካብ ዝመፅእ ዝኸውን ብዝኾነ ንኢትዮጵያውያን ግር ዘብል ነገር ኢና ንርኢ ዘለና ንቐፅል ኣብቲ ዝበሃል ዘሎ ኩናት ናብ ፋኖ ንስገር መጀመርያ ናብቲ ናይ ትግራይ እስከ ንስገር ከነተሓሓዞ ስለ ዝኾንና ወርስ ጎይንግ ኦን ግስቲ ጠቕሊሉ ናብ ኩናት እዩ ዘመርሕ ዘሎ ይኣትሎ ማል ንኽእል ኢና ምስቶም ቅድሚ ሕዚ ዝግበሩ ዝነበሩ ናይ ፌደራል መንግስቲ ምንቅስቃስ ኣሎ ምስ ናይ ትግራይ ዝነበረ ረከባት እውን ጠጠው ምባለ ስዒቡ ካልኦት እውን ናይ ሕወሓት ሕጋውነት ከይተመለሰ እንዳሃሎ ናብ መረፃ ክኣቱ እዩ ምባሉ ካልኦትን ብዙሓት ከውዝታት ናሬሽን ንምፍጣር ዝግበሩ ዝነበሩ ፃዕርታት ነይሮም እዮም ሕጂ እዞም ከይዲ እዚኦም ተጠቕሊሎም ናብ ኩናት ከም ዝኣትው እውን ቅድም ክብል እውን ናይ ኩናት ምድላው እዩ ዝግበር ዘሎ ዝብል ርኢቶ እውን እንዳሃብካሎ ዝመፀኻ ጉዳይ እዩ ሕዚ ናብኡ ዝእቶ ዘሎ እንታይ እዩ ዝግበር ዘሎ እንታይ እዩ ዝድለ ዘሎ አይ ቲንክ
ኦር ኩሉ ግዜ ተኮይናት ነይሩ እንዲዩ ትውግእ ስምቅራይ ይከኣል ዝኾን እዩ እስካዕ ሕዚ ባይዘወይ ብወገን ትግራይ እውን ተደጋጋሚ ክስታይ ዝግበር ዝነበረ ማለት እዩ ኩሉ ሰብ እውን ጸሎት ዝገብር ዝነበረ ደጊሙ ኩናት ናብ ትግራይ ከይመጽእ እዩ ኩሉ ነገር ብሰላማዊ መንገድን በተስማምዕነትን ክፍጸም እዩ ዝነበረ ድሌታት ነገር ግን ናይ ፌደራል መንግስቲ ወታደራዊ ምድላዋት ጥራይ ኣይኮነን ዝገብር ነይሩ ናይ ኢኮኖሚ ናይ ቁጠባ ናይ ፋይናንስ ዕቀባታት እውን እናገበረ እዩ መጽኡ በጀት ምክልካል ነይሩ ትካላት ትምድ መጋድ ነይሩ ኢንፋክት ናይ ትካላት ትምድ ምስ ውሽጢ ዝተፈጠረ ናይ ክልተ ጉጅለታት ምስሓሓብ ዓርሱ ዝኻለ ከም ሓደ መሳርሒ ምክንያት ተጠቂሙ ምስኡ ዘተሓዙ ኣካላት ስለ ዘለዎ እዮም ግን ናይ ድጎማ በጀት እውን ከልኪሉ ህዝቢ ከመይሳቅ ከም ዝነበረ ህዝቡም ብጭራሽ መቐለ ድኾን ክሕሽ ይኾን እምበር ኣብተን ካልኦት ከተማታት ይኹን ወረዳታት ገንዘብ ጥረቅርሺ ደርጋ የለን ሰብ ገንዘብ ንኸውፅእ ተሰሊፉ እዩ ዝውዕል ዘሎ ስለዚ ብሓደን ብክልተን ምክንያት ብደንቢ ኢልካ ትኩነታት እዚ እቲ ኩነታት እቲ ትግራዋይ ክርድኦ ዝኽእል ዘበለ በዓል ክንፈ ኩሉ ግዜ ብፅቡቅ እዮም ዝገልፅዎ ነይሮም ነቲ ኩነታት ወገን እቲ ናይ ብልጽግና ሚዲያ ካንስማዮ ተመልካቾቻችን የኤርትራ መንግስት ወይ ደግሞ ሻዕቢያ ህዝባዊ ወያነ ሓርነት ትግራይና በፋኖ ታጣቂዎች በጋራ በትብብር እየተንቀሳቀሱ መሆናቸውን የተመለከቱ መረጃዎች እንግዲህ ሰሞኑን በስፋት እየተሰራጩ ነው። ከዚህ ጋር ተያዘም በትናንትናው ዕለት በጸለምት ወይ ደግሞ በዛ አቅራቢያ ባሉ ቦታዎች ላይ ትንኮሳ ለማድረግ የሞከሩ የቲፒኤልኤፍ ተዋጊዎች መመታታቸውንና ቢያንስ ሁለት ከፍተኛ የሰራዊቱ ወይ ደግሞ የቲፒኤልኤፍ አዛዦች መማረካቸውን የተመለከቱ መረጃዎች በስፋት ተሰራጭተዋል። በነዛ በተሰራጩት መረጃዎች ላይ ከም ትሪእዎም ዘለኹም እቲ ናይ ብልጽግና ሚድያ ነዛ ጉዳይ እዚኣ ከም ዓባይ ድራማ ገይሩ ላዕልን ታሕትን ከብላ እዩ ዝውዕል ዘሎ ብግምጣሉ እንታይ ዝብል ዘረባ እዩ ዘለዎም ነቲ ህወሓት ኦርጋናይዝድ ኮይኑ ዝንቀሳቀሶ ዘሎ መቸም እቲ ናይ ህወሓት ምንቅስቃሳት ብካልእ መንገዲ እውን ይግለጽ ኣሎ እንዲሁ ግን እዚኣቶም ቶም ተማሪኾም ዝበሃል እዮም ስለዚ ሻዕብያ ዘቃንዮ ዘሎ ጉዳይ ምዃኑ ድማ ባዕላቶም ኩሉ ግዜ ከምኡ ዝበሉ እዮም ገለ ካብቲ ዝብሎ ዘሎ ዘረባ እንተሪኢና ኤርትራን ጋቨርንመንት ሰለስተ እዮም ብሓደ ኮይኖም እዮም ዝሰርሑ ዘለዉ ዝብል ዘሎ እዚ ከዓ ትቅድሚ ሕጂ ኣብ ከሽፋ ድዩ ዋላ ገለ ዝበሃል ኣብ ሱዳን ኮይኖም ኤርትራን መራሕቲ ናይ ኤርትራ ጀነራላት ናይ ሻዕብያ ናይ ህወሓት ናይ ፋኖ ብሓደ ኮይኖም ተዘራረቡሉ ዝበሉን ናይ ሱዳን ፋኖ ይነበሩ ናብት ናይ ሱዳን ኮይኖም ተዘራሪቦምሉ ነይሮም ዝበሎ ነቲ ነገራት እቲ ክፈታትሉ እዮም ዝውዕሉ ዘለዉ ኣብዚ ሕጂ ግን እንታይ ንብሉ ዘለዉ ህወሓት ምስ ፋኖ ኮይኖም ብሓደ ኮኦፐሬቲንግ ብሓደ ኮይኖም ይሰርሑ ኣለዉ መንግስቲ ኤርትራ ድማ ኦርጋናይዝ ገብሮም ኣሎ እዮም ዝብሉ ዘለዉ እዚ ሕጂ እዚ ኣብ ፀለምቲ ዘጋጠመ ቲፒኤልኤፍ ባዕሉ ዘበገሶይ ግን ሰራዊት ናይ ኢትዮጵያ ከም ዝተቆፃፀሮን ከም ዘፍሸሎም ገይሮም እዮም ዛረቡ ዘለዉ ድሮናት እውን ተጠቂሙ እዩ ዝብል ዘረባ ኣሎ ሚሊታሪ ፕሪፓሬሽን ሙቭመንት አንደርዌይ despite calls for dialogue to avoid escalation ስለዚ ህወሓት ሰራዊት የንቀሳቀስ ኣሎ ዝብል ወላ እውን ብቪድዮታት ዝወፀ ኩነታት ኣሎ እዩ ከምዚ ናይ ህወሓት ወታደራት ይንቀሳቀሱ ኣለዉ ዝብል ስእልታት ኣሎ ንሓቅነቱ ንግዜ ንገድፎ ኤርትራያስ ሮል ተራ ናይ ኤርትራ TPLF and ፋኖ lean on Eritrean support ሻዕብያ seen as driving anti-Ethiopia agenda ሻዕብያ ተቐንዲ ዝገብር ዘሎ ግርም ገበረ ከማይ እንተለኹም እስከ ፀሓፉ ማለት ንውጋእ ይንደለን ኢና ሻዕብያ ኤርትራ ካልእ ውግእ ክትኣቱ ይንደለን ኢና ግን ስለ እንደልየት እዚ ውግእ እዚ ዘጋጥም ዘሎ እዚ ውግእ እዚ ከይፈተና በፍንጫና ንክልተ ዓመት ሓንሳብ ብሕልሚ መፂኦም ብድሮናት ንዓሰብ ከብርሱ ነቲ ናይ ኤርትራ ፀዓት ከፍርሱ ሃን 17 ዕላማታት ጌርናየን ዘለና ኢሎም ብቪድዮ ዘይገበርኩም እኳ ዓቕሚ ስለ ዝሰኣንኩም በር ብሓሳብኩም ዳ ቀቲልኩም እኳ እዮም ነቲ ሃገር ስለዚ እታ ትምነይዋ ዝነበርኩም ኩናት መፅያትልኩም ኣላ ኮንግራቹሌሽንስ ሳይኹም ትደልዩ ነርኩም እታ ኩናት ትደልይዋ ነርኩም መፅያትልኩም ኣላ ናይ ልብኹም ረኺብኩም ኣለኹም ሕጂ እቲ ፀገም ነታ ኩናት ከምዘይትኽእልዋ ካፍለጥ እዩ This is why you're crying like a baby. ከም ቆልዓ ውይ ዘብለኩም ዘሎ እዩ ስለዚ መንግስቲ ሻዕብያ ሓንቲ ዓቕሚ የብሉን ዝበፅሑ የብሉን ክትብሉ ለይትን መዓልትን ትውዕሉ ነርኩም ኦኬ ዓቕሚ የብሉን ፋይን ታዲያ ሕጂ ውይ ትብሉ ኣለኹም ሻዕብያ ኦርጋናይዝ ዝገብሮ ዘሎ እዚ ትብሉ ፋኖ ቤትኩም ዘሎ እዩ ድሮናትኩም ጀታትኩም እንሲ ሓይሊ እንተዘለዎ ነይሩ ፀገማትኩም ኣብ ውሽጢ ዓድኩም መፈትሐ ነይሩ ናይ ለቃሕን ናይ ሸውን ዳንበር ቁም ነገር ዘይብለን ከምዘይኮነ ቁም ነገር ዘለዎን ከምዘይኮነ ኩሉ ሰብ ፈሊጡ ነይሩ እቲ ሓቂ ድማ ይገሃድ ኣሎ ሕጂ ቀፂሉ እንታይ ይብላ ኣሎ government response Ethiopia extends hands of peace እንታይ ይብላ ኣሎ ኢትዮጵያ ናይ ሰላም ኢዳ ትዝርጋሕላ ንስምምዕን ሰላምን really
كلت عمت ملو كينات كتويس أنيك حجتا تدليا زنبركا حساو قاسات بلكو خمزيا ملو عمت كتحسو حقيقة حجتا تدليا زنبركا كينات مس مسات كاريخا سلام تدلي internal strains military militant shrinking losing influence الجسم عوام تايب للو قال توم قالوا ترى ኤርትራ ወይ ክብሉ ከለኹ እንሰምዕ ስለ ዝኾነ ወደ ውጭ ማማተር ጀመሩ። የት ነው እርዳታ የምናገኘው? ይገባል። ይሄ ማለት ፋኖ የህዝብ ድጋፍ ሲቀዛቀስበት የሚሊተሪው አቅጣጫ አስቸጋሪ ሲሆን የውጭ እርዳታ ማፈላለግ እንዲጀምር አድርጎታል። ለዚህ ድጋፍ ሻቢያ፣ ግብጽ ከውጭ ህወሓት ከውስጥ የእርዳታ ደራሽ ሆነው ቀርበዋል። እሰይ ባለዚ ቅድሚ ክንደይ ከም ትፈልጡ ኮይኹም ከም ፕሬዚደንት ሲያሲ የለን ድብል ዝነበረ ኢሎሞ ምስጋና ናቱን ገለመለንሲ ቃላት ይተሓስረሉ ነይሩ ቆብዑ ከፊት ተመስግን ነይሩ ኢሎም መጃኻ ተገምጢሎም እንጂ እንታይ እዩ ዝብል ዘሎ ፋኖ ካብ ውሽጡ ደጋፍ ስለዚ ዝሓለ ኣብ ውሽጡ ደገፍ ስለ ዘይረኸበ ካብ ደገ ሓገዝ ይደሊ ኣሎ እሳቶም ድማ ካብ ሻዕብያን ግብፅን ካብ ደገ ክኾን ከሎ ህወሓት ድማ ካብ ውሽጢ መጀመርያ ኣብ መንጎ ህወሓትን ፋኖን ምትሕግጋዝ ክህሉ እንድሕር ክኢሉ እቲ ዝበለፀ እዩ this is good already good ምክንያቱ ኣብይ ኣሕመድ ንዓመታት ዝፈብረኻን ድራማ ዝፈጥራ ዝነበረን ኣብ መንጎም ኩናት ንኽፈጥር እዩ ኣብታ ኩናት ድማ ንሓድሕዶም ክጣፍኡሉ ከምቲ ንኤርትራን ትግራይን ንሓድሕዶም ክጣፍኡሉ ዝምነ ዝነበረ ትግራይን ኣምሓራን ክዋድኡሉ ድማ ይደሊ ነይሩ እጂ እዚኣ መይታ እያ እንታይ ዝብል ዘሎ ባሻይ ፋኖ ማለት ቅሩብ ምሁር እንድዩ ፋኖ ናይ ደገ ሓገዝ ክረክብ ዝኽእል ናይ ደገ ሓገዝ ንምርካብ ብቅዓት ምስ ዘለዎ ጥራይ ድሕሪ በበይኑ ተመቃቂሉ ተጎጃጂሉ በብወገኑ ዝኸውን እንተኮይኑ ናይ ደገ ሓይሊ ሓገዝ ክህቦ ይክእልኒ ምክንያቱ እቲ ሓገዝ ብቐሊሉ እውን ክትሓስ ስለ ዝኽእል ብሓደ ሓቢሩ ኦርጋናይዝ ዝኾነ ፖለቲካውን ወታደራውን ግንባር ምስ ቆመ ግን ናይ ደገ ሓይሊ ሽዑ ክሕግዞ ይኽእል ቢካስ ናው ኢትስ ቢካሚንግ አ ሲሪየስ ኦርጋናይዜሽን ስለዚ ሓንቲ ደርፍላ ናይ መንግስቲ ሰማይ የዋርሶ ባህር ደራፋይ ናይ ኤርትራ ዶክተር በረኸት መንግስታብ ወያነ እንዲደሪፍዋ ግን ብልፅግና በዓልካ ዝፀመቕካዮ ዕረ ጉሶም መንበር ሕጂ ናበይ ድሕር የገለ ትብል ደርፊ ነይራ ካልእ ግዜ ከምፃልኩም እየ ኤግዛክትሊ በዓልኩም ዝኣንጎትኩም ሓዊ እዚ ሕጂ ተገምቲሉ መፂኩም ኣሎ እዚ ንፋኖ ሓያል ግንባር ስለ ዝኾነ ማንም ክሕግዞ እዩ ምክንያቱ ፀላእትኩም ክንድተን ፀጉርካየን ዝኾና ኣብ ቀርኒ ኣፍሪካ ኩሉ ፀላኢኹም ገይርኩም እዮም ኣብ ውሽጢ ዓዲ ኩሉ ፀላኢኹም ገይርኩም እዮም ስለዚ እታ በዓልኩም ፀመቕኩም ማዕረ ሕጂ ጉሰምዋ ድሕርሕር ካየለን ዝም ብሎ የምርጫ ጉዳይ አይደለም ከሻቢያ ጋር እንሰራለን የምርጫ ጉዳይ አይደለም ከግብፅ ጋር ከወያኔ ጋር እንሰራለን ያለው ሁኔታ ኮንዲሽኑ ያሉበት ሁኔታ ነባራዊ ሁኔታው አስገድዷቸው ነው እዛ ሄዱት እንጂ ሲጀምሩ ያ ምርጫ አልነበራቸው በእኔ ግምት ለሻቢያ ታዛዥኑም ወደ ወያኔኑም ነው አለ ጀመሩት ከውስጥ ያለው ድክመት ወደ ውጭ እንዲመለከቱ አድርጓቸዋል የሚለው ቴዎሬቲካል ፍሬምወርክ ግን እዚህ ጋር ይቀጥላሉ ያኔ እኮ ገና ተጀምሩ ራሱ ይሄ ሐሳብን የፈለፈለው የወያኔ ሐሳብ ነው ብሎ ብዙ ሰዎች ሲችል የሚያቀርቡ በተለይ በመንግስት በኩል ደጋፊ ሰዎች የሚያቀርቡ ሰዎች ነበሩ ከዛም አልፎ እንዳውም ያደራጃቸው ሻቢያ ነው ሲባል ነበር አሁን ነው ጨንቃቸው ነው ወደ ወያኔ ያዩት አሁን ኖ እጂ እንታይ ዝብል ዘሎ እቲ ሓቂ ዘይንነግረኩም እንታይ ኮለል ኣበለኩም ፋኖ ሻዕብያ ይጀሚርዎ ኣወል ስዑድ እኮ ነጊርኩም እዩ ፋኖ ሻዕብያ ሓጊዝዎ ይክጅመር መን ሓቲትዎ ብናይ መንፍቃት ብናይ ጠፋሽ ወዲ በሻሻ ዝበሎ ፃውዒት በጃኻ ሰራዊት ኣሰልጥነለይ በጃኻ ካብ ህወሓት ኣትሕነኒ ስለ ዝበሎ ንፋኖ ኣሰልቲኑ ዓቕማ ኣሕይሉ ከምታ ድሌትኩም ሓሳብኩም ገይርኩም ዝኾነ ኣካይዳኩም ሕማቕ ስለ ዝኾነ ኩሎም እቶም ኣብ ጎንኹም ዝነበሩ ፀላእትኩም ተቐይሮም ፋኖ ድማ ኣብ ጎንኹም ኮይኖም ትውድስዎ ዝነበርኩም እዩ ንበዓልካ ንዑ ጠሊምካ ምስቲ ዋጋኣኒ ነዚ ሓግዘኒ ኢልካ ዘሰለፍካ ህዝቢ ምስ ተሓሪቕካ ከተጥፍኦ ምስ መፃኻ ድማ እታ ዝሃብካዮ ብረት ናባኻ መሊስዋ ሎሚ ድማ ቅድሚ 2 ዓመት ማንም ሰብ ክሕግዞም ኣይክእልኒ ነይሩ እንተሪርካ ምክንያቱ ወላ ሓንቲ ሓይሊ እውን ስለ ዘይነበሩ ክትሕገዝ ተኮይንካ እኮ ደረጃ ናይ ሓገዝ ክትበፅሕ ኣለካ ሎሚ ግን ሓደ ንሳቶም ሓይሎም ካልኣይ ኩሉ ሰብ ፈንፊንኩም ንኩሉ ሰብ ዝተፈንፈንኩም ባርያ ናይቶም ንምሉእ ዞባ ዝብፅብፁ ዘለዎ ስለ ዝኾንኩም ኣብዚ እዋን እዚ እታ ጉዳይ ተጠምጢማ መፅያትኩም እንተ ትፋኖ ካብ መዓልቲ ናብ መዓልቲ ነዚ ይመስል ንሪኦ ዘለና ስልታት ኣሚን ድሮናት ዘለዎ ወታደራዊ ስለያ ናይ ስለያ ድሮናት ዘለዎ ሲ ከመይ ገይሮም እዚኦም ይዕለሙ ኢልኩም ተትግምቱ
مالتي حدا كابتي درون تكنولوجي زبكا سليوسي صلاي ابتاكبل كتدمع تخل قطر مدري اب كل لمحار اوش تهاجرو كنز من سي علم الله تاي مالتي زي درون دو جنفري دو زبلو كل حسوتي قدامي ولا تندروناتنا طقمنا رينجز اغمالو كابي بوتانا بي بوتا ኢትዮጵያ اب هاجري ስለዚህ ከም ንሪዮ ዘለና ኩሉ ትዝገብርዎ ዘሎ ክንድዚ ቁፅሪ ንክልተ ዓመት ከምዚ ክዕለሙን ክምረቁን እንድሕር ናይ ብሓቂ ዓቕሚ ተዘልዎ ነይሩ ንከምዚ ዓይነት ቦታታት ከምዚ የጋጥም ገበረ ፋኖ ስለምንታይ ይሓብሎ ዓቕሚ ሰራዊቱ ስለምንታይ ይሓብሎ ምክንያቱ ኣብዚ ሃይለ ደደቢት ዝበላ ዘረባ ተዛረብና አይ ቲንክ በዓላ ንሳ ክትምልሰሎም ትኽእል እያ ኣበይ ኣላ መሲልኩም ሓንቲ ዘረባ ነይራ ኣብዚ ስምዑ ኣብዚ ሕዚ ኣብ ምዕሩይ ኩነታት እዩ ዘሎ ናብ ሓድነት መፅኡ ምእኹል ብዝኾነ መንገዲ ክምራሕ ምኽኣሉ ዓብይ ነገር እዩ ኩለን ግንባራት ፋኖ ኣዘዝተ ነብኣዮም እኒው ታይም ገይሮምሉ ዘለዉ ብላዕሊ ሕዚ መሪሕነት ፖለቲካዊ መሪሕነቱ ወታደራዊ መሪሕነቱ ምዕሩይ ብዝኾነ መንገዲ ክኸይድ ዓዲ እዮም ዝመርሑ ዘለዉ ባይዘወይ ገጠር ኣምሓራ ብምልኡ ባዕሎም እዮም ዘመሓድርዎ ባዕሎም እዮም ደሞዝ ዝኸፍልዎ ምስ ሰርሑ ሰራሕተኛ ህዝቢ ግብሪ ዘኽፍሉ ንሶም እዮም እንዳተደላደሉ ክኸዱ ምሕጋዝ የድሊ ከምቲ ዝረኣኹሞ ዓይነት ባንዳ ዓዲ ዝሸጡ ለሚፆም ተለማሚፆም ሳውና ምናምን ባዝኣትዮም ሓፃፂብካ ለማሚፅካ ምኻድ ቀሊል እዩ ዓዲ እዮም ሸጡ ዘለዉ ግን ፋኖ ሕዚ እዚኣ ተዘረባቲ ፋኖ ዝበሃል ኣብ ከመይ ኣቃውማ ከም ዘሎ በቲ ናይ ትግራይ ወላቲ ምርድዳእ ኢና ንርኢ ዘለና ንቐፅል እቲ ብልፅግና ዝሓሰቦ ኣብ ትግራይ ናይ ትግራይ ሓይሊ ሰላም ዙሓራ መሬት ተባሂሉ ዝፅዋዕ ሰራዊት 4.4 ቢልዮን ወፃ ገይሩስ ካብኡ ከእንግዲህ በኋላ ይሄ ሰራዊት ውጤት የለውም ግምገማ ተገምጊሙ በመከላከያ ምክንያቱ ክንዲ ዝለኣክል ቅርሺ ወፃ ገይሩልስ ውፅኢት ለምፅእ ዝዓይነቱ ግምጋም ተገምጊሙ ሁልጊዜኡ ጠጠው ኢሉ እኒአ ጀነራል ዘውዱ እኒኣ ፋይናንስ እያ تخيل لاو لا ثم مكلاكيا مس جنرال ጻድቃን ኮይኖም ሓደ ኩሎም ይነጋገሩ ወርሓዊ ማህያ ሒዞም ይመፁ ናብ ሓራ መሬት ዝወረዱ ሰራዊት ኣብሶሉትሊ ጠጠው ኢሉ እዛ ሰለስተ ሰው እዚኣ በተለይ ማንም እዚ ዝበሃል ሓደ ሰብ ዝወረደ የለ ይሓይል ንፅቡቅ ዕላማ ንፀዋዕኹም ብፆቶ ኢልካ ካሊእ ተሓንሽሽ ከለኹ ግን ብጣዕሚ ይጣዕሰ ታይሱ ኢልካ ድንገት ተላዒልካ ንዓእተ ማለት እንታይ ኢና ክንገብረልኒ ኢና ልብል ተወለሊ ግን ፌደራል መንግስቲ ከም ትሪእዎ ዘለኹም እቲ ናይ ትግራይ ፖለቲካ ክሳዕ ክንደይ ከቢድ ምዃኑን እዚ ሓራ መሬት ዝበሃል ዘሎ ድማ ጨምለቕለቕ ኣትዩ ዘለኹም ዝኾነ ግን እቲ ሓራ መሬት ዝበሃል ግን ጠቕላላ ተደምሲሱ እኳ ክንብል ኣይንኽእል ኢና ኣብዚ እውን ኣለኩም ዝጅመር ከሎ ውሕዳት ጀሚሮምዎ ሕዚ ድማ ኣብዚ ደረጃ እዚ በፂሕና ንሕና ማለት እዩ ንሶም ድማ እቶም ቆልዑ መጀመርያ ውሕዳት ወፂኦም ዳሕራይ እናወፁ ኣበይ በፂሖም ብዙሓት ኮይኖም ሕዚ ቀፃሊ ዝረአ ነገራት እውን ኣሎ ይተወደአን እሱ እውን ክትሪእዎ ኢኹም ስለዚ ሓቃዊ ዝኾነ ዓላማ ሒዙ ከም ዘሎ ዝሓይሉ እዚ ናይ ህዝቢ ትግራይ ምዃኑ ንስርዓትን ንሕገ መንግስትን ናይ ህዝብን ጥራሕ ምዃኑ እምበር ናይ ዝኾነ ጉጅለ ዘይምዃኑ እቶም ኣብዚ ሓራ መሬት ሕዚ ወሪዶም ዘለዉ ከም ትሪእዎ ዘለኹም እዚኣቶም እቶም ቅድሚ ሕጂ ሓደ ትግራዋይ ኢልዎም ነይሩ ቀዳሞት ድራር ጥይት ክኾኑ ዝኽእሉ ምዃኖም ኣብዚ ጉዳይ ዝፍለጥ እዩ ምክንያቱ እቲ ኩናት ከምቲ ኣብ ትግራይ ዝበሃል ዘሎ እንድሕር ኮይኑ ከቢድ ክኸውን ስለ ዝኸውን ዝቐፀለ ሎሚ እውን ብምዕራብን ምብራቕን ትግራይ ከቢድ ወታደራዊ ወጥርታት ተፀብፂቦም ኣለው ካብ ከተማ መቐለ ንኣንፈት ምብራቕ ናብ ዝርከብ ጎረቤት ክልል ዓፋር ኣብ ልዕሊ ሓይልታት ቲፒኤፍ ዝተፈፀመ መጥቃዕቲ እውን ተፀብፂቡሎ ትማሊ ናብ ፀለምቲ ዝኣተወ ቲፒኤፍ ምስቲ ኣብቲ ከባቢ ዝርከብ ሰራዊት ምክልኻል ዕጡቓት ኣምሓራን ናብ ግጭት ኣትዮም ልውውጥ ቶክሲ ከም ዝነበረን መስተኻኽር ዓይኒ ካብቲ ከባቢ ገሊፆም ኣለው ሩባ ተከዘ ተሳጊሩ ኣብ ትሕቲ ገበቲ ሓይልታት ኣምሓራን መሻርክቶምን ሰራዊት ምክልኻል ተቆፃፂሮምዎ ዝርከቡ ከባቢታት ፀለምቲ ዝኣተው ግንባር ምዕራብ 41 ኮር 113 ምስቶም ሓይልታት ናብ ግጭት ከም ዝኣተወ ፍልፍላት ሓበሬታ ሓቢሮም ኣለው ብወገን ኣዲስ ኣበባ ተጣባእቲ ሓይልታት ዝኾኑ ወገናት ነቲ ኣብ ፀለምቲ ዘጋጠመ ግጭት ዕጡቓት ሓይልታት ኣቐዲሙ ቲዲኤፍ ኣጥቂዑ ብምባል እዩ ኣብ ማሕበራዊ መራኸቢታት ፀብፂቦም ዘለው በቲ ዘጋጠመ ጎንፂ ድማ ኣብ ክልቲኦም ወገናት ሰብኣውን ነዋታውን ኪሳራ ከም ዘጋጠሙ እዮም እቶም ፍልፍላት ዝገልፁ ይኹን እምበር ብወገን ሕወሓት ኣብቲ ዘጋጠመ ጎንፂ መሰረት ብምግባር እዚ ዜና ክሳብ ዝዋደድ ዝተባሃለ ነገር የለን ሎሚ ሰሉስ ግን ሰራዊት ምክልኻል ካብ ሽረ እንዳስላሰ ናብ ፀለምቲ ከተማ ማይ ፀብሪ ዝወስድ ቀንዲ መስመር ድልድል ተከዘ ከም ዝዓፀው እዮም ሓቢሮም ካብ ሽረ ናብ ማይ ፀብሪ ዝወስድ መንገዲ ብሰራዊት
بوغن اتي ناي امحرا ازرار باغن كتريو ابزي ناي فانو داي كونه بوغن اتي ناي بلصقنا بفلاي نفانو زملكت ابزي غداي زي بفلاي ابزي ناي ጸለምት ጉዳይ እዚያ ስምዑ አስከ ብሶት ነው የተለያየ ብሶት ወደ በረሃ ገቡ ወደ ጫካ ገቡ ግን መጀመሪያ በራሳቸው ህዝብ ተማምነው በራሳቸው አቅም ተማምነው ነበር በኋላ ግን ሁኔታው ከሁለት ዓመት ተኩል በኋላ እየተቀየረ አስቸጋሪ ሁኔታ እየወደቁ በመጡ ቁጥር ከሀገሪቱ ውጪ መመልከት ጀመሩ ነው የኔ ፌር ይሄ ነው ብለህ ይሄ ከአቅም ማነስ ነው ከጉልበት ማነስ ነው ወደዛ የተሄደ ስለዚህ ድረሱበት ጀስቲስ ነው ብለው ነገር ነው ያለው አይደለም አነሳሳቸው ማጀስ ነው ምንም ነገር የለውም እኮ አካሄዳቸው ነው ችግር ያመጣው ገባህ ብለህ የፋኖ ቡድኖች የሎጂስቲክስ እና የፋይናንስ እና የሚሊተሪ ድጋፍ ማበርከት ጀመሩ ነው ማሲቭ የሆነ ኢንተርቬንሽን መጣ ከላይ ከውጭ ትላንት ስማይን እኩልና ተመጣጣኝ የነበሩት የፋኖ ቡድኖች በሻዕቢያ በግብጽና በወያኔ ድጋፍ እነዘመነ የበላይነትን እንዲይዙ ተደረገ ያንን ባላንስ ኢምባላንስ አረጉት ነው ማለት ተመጣጣኝ የነበሩትን የውጭ ኢንተርቬንሽን የውጭ ጣልቃ ገብን ታይም ዝብል ዘሎ በሐፈሻ هذا ነገር ብሩህ አሎ እቲ ፋኖ ዝባል ፍላይ ትባል ዘመነ ካሴ ዝምርሕዎ ዘለው ምሻዕቢያን ምስ ግብፅን ምስ ካለን ርክብ ስለ ዘሎ ገርም እዚ ርክብ እዚ ንደልየና ነዊሕ ዋኑ ተዛሪብና ኣለና ኣብ ድሕሪ መጋረጃ ክህሉ ከም ዝኽእል ፋኖ ንብልፅግና ዝኣክል ወይ እውን ሃገር ዘመሓድር ባንክን ታንክን ዘለዎ ክምክት ተኽኢሉ በይኑ ካብ በረኻታት ወፅዩ ብሓንቲ ብረትን ብሓንቲ ካዝናን ክበፅሖ ከም ዘይክእል ፍሉጥ እዩ ስለዚ ብርግፅ እቲ ናይ ምምራኽ ዓቕሚ ኣሎ ግን ካብ ወፂኻ ድማ ንሳቶም ኦልሬዲ እቲ ናይ ፋኖ ዓቕሚ ንሃገር ደረጃ ዝብድህ ደረጃ በፅሕኩም ዘሎ ይርእይዎ ኣለዉ ናው ምስ ህወሓት ደይምዋ ኣብዚ ጉዳይ ናይ ጸለምቲ ድማ ንህወሓት ክዋግኦ ዘይምፍታኑ ድማ ብሓደ ተረዳድዮም ኣለዉ ይብል ኣሎ ግርም ጥራይና ንብል ንሕና እዚ ኣብ መንጎ እዚኦም ክልቲኦም ውግእ ከጋጥም የብሉን እቲ ጸለምቲ ዝበሃል ድማ ፋኖ ክዋግኡ ይደልዩን እዮም ስለምንታይ ይሓዝዎን ኣለዉ ብልፅግና ይሕዝዎ ዘሎ ስለዚ ክልተ ግንባር ክፈቱ ከፍቱ ይደልዩን እዮም እቲ ብልፅግና ብድሕሪኦም ዘሎ ኣብ በዓል ጸለምቲ ኣብዚ ከባቢ እዚ ዘሎ ብልፅግና ካብኡ እንተተኣልዩ ይሕሸም ንዖም ምስ ትግራይ ኦልሬዲ ዶብ ኣለዎም ውግእ ስለዘይደለዩ እምበር ዘዋግኦም ስለዘይብሎም ስለዚ ጉዳይ ናይ ጸለምቲ ተጋሩ ተደልዮም ምስ ብልፅግና ይዋግኡ እያ ደላታ ጉዳይ ብልፅግና ሒዝዎ ስለ ዘሎ ዳትስ ዋይ ድማ ህዝቢ ኣምሓራ ፋኖ ንብልፅግና ገዲፉ ንድሕሪት ምስ ህወሓት ክዋግእ ኣለዎም ስለዘይደለየ ኣብያ ዝገብሩ ዘሎም ወይ ድራማ ኢልና ንሕና ስግር ንብሎ ማለት እዩ ንቐፅል ኣብቲ ናይ ኤርትራ ሓንቲ ኣብዚ ኣላ ጫውጫው ተብሎም ዘላነ እኳ እንታይ እዩ ተዘዛረቦም ዘሎ ይተረዳእና ኣሎ እቲ ንሓበሻ ኣታዊታትኩም ታሕቲ ስለ ዝኾነ ንስኻትኩም ጥሙያት ስለ ዝኾንኩም ካብቲ ዝኸፈልኩሞ ቀረፅ መንግስቲ ማለት ግብሪ መንግስቲ ንሕና ኢና ንመልሰልኩም እንዳበሉ ዓመታዊ ንመብዛሕትኡ ሓበሻ ይምለሶ እዚ ናተይ ዘረባ ኣይኮነን ብሓንሳብ ንስማዕ እሞ መንግስቲ ሲ ንሓበሻ ኣታዊኻ ታሕቲ ስለ ዝኾነ ግብሪ ምስ ከፈልካ እስኻ ጥሙይኻ ኢሎም እዮም ዝመልሱልካ ማስ ይምለሰካ እዩ እቲ ዝበፅሐ ናትና ሰብ ይምለሶ እዩ ግብሪ ንኣብነት ኣብ ኣፍሪካ ኮይንካ ትካል ተለካ ኩናት እዮም ፅሹዑ ንብረት ካወስዱልካ ገለ ኢሎም ሕጂ ገለ እሞ ኣብ ካናዳ ኸ ንብረት ዘይብልካ እንዲኻ እሞ ትነብር ዘለኻ ዝውሰድ እኮ የብልካ እንታይ ሕጂ ካበይኻ መን ይኽሰርቀካ ኣብ ካናዳ የብልካ ኩሎም እዚኦም ነዚ ናይ ካልእ ቪድዮናት ክበኩም እየ ናተይ ርእቶ ድማ ክበኩም እየ ስለምንታይ ከምኡ ነዚ ነዘረባ ናይዚ ብጣዕሚ ዘብልዎ ዘለዉ ኣብ ኤርትራ ዘሎ ሰብ ናብ ስደት ምኻድ ኣብኡ ከሎ ብዘይ ሕቶ ማለት እዩ ኪድ ጥራይ ትብል ሽዑ በቃ ኺድ ኢልካ ገንዘብ ክትቅንጥብ ትጅምር ብዙም ፃዕሪ ዘድልዮ ናይ ክሳብ ዘይመስለካ ማለት እዩ ጥራይ ሓንቲስ ኣሜሪካ እቶም በራነ እንታይ ክተርፈኒ እዩ ኮይኑት ኣተሓሳስባ ማለት እዩ ከምዚ ኣሜሪካ ምስኣተኻ ሲ ኣብኡ ገንዘብ ድማ ኣሚጦም ኢልካ ዝፀንሑ ወይ ከመይ እዩ ግን በቃ ምስኣተኻ ኣብኡ ባዕሉ ኣብኡ ከሎ ብከም ተኣምር ሂወት ክትዕረያ ኢሉ ይሓስብ ትሰብ ማለት እዩ ሰባት ኣብሲስዩ ገለገለ ብማይ ክወሓጠልካ ዘይክእል ነገራት ተዛረቡ ቃላት እውን ኣሎ እዚ ክብል ከለኹ ግን ኣብ ኖርዌይ ኮንካ ምሽክዳይ ኖርማል ክወሓጠልካ ዋላ ብማይ ክወርደልካ ዘይክእል ሓሳባት እዩ ብፍላይ እዚ ሓበሻ ጥሙይ ስለ ዝኾነ ኣታዊታቱ ታሕት ስለ ዝኾነ ካብቲ ዝኸፈሎ ቀረፅ መንግስቲ ዓመታዊ ይምለሶ ትብል ኣርእስቲ እያ ኣብ ኖርዌይ ኮንካ ነዚ ነገር እዚ ክትቅበሎ ብፍፅም ኣይከኣልን እዩ ብሓፈሻ እንታይ እዩ እቲ ነዚ ናይ ነዛ ኢንተርቪው ዋዕ ጫውጫው ዘብላ ዘሎ ኣነ ከመይ ጌርኩም ረኣይዋ በሓላ እየ ህዝቢ ኤርትራ ክስደድ ዲኹም ትደልይዎ ወይስ ኣብ ዓዲ ኮፍ ክብል ናይ ኤርትራ ከም ሃገር ተገድሰካ ተኮይና ሃገር ክትቅፅል ትደሊ ተኮይንካ መንእሰይ ካብቲ ሃገር ክስደድ የብሉን ተሰዲድና ዘለና እውን ክምለስ ኣለና ኢና ንብል ስለዚ ስደት ብሉፅ እዩ ንሓቀኛ ምስሊ ናይ ስደት ዘይገልፅ ስደት መንግስቲ ሰማይ ገይሩ ዝገልፅ ፀረ ኤርትራ ባህላ ያነ
ስለምንታይ ኣብ መወዳእታ ኩሉ ህዝቢ ኤርትራ ክስደድ የብሉን እዩ ትሕቶ ኤርትራ ተድልየካ ተኮይንካ ገለገለ ኣለዉ ኣብዚ ደገ ተቃወምቲና ገለን ዲሞክራሲ እዮም ዝብሉ ግን እቲ ርእሶም ትዊስትድ እዩ ቢካዝ እንድሕሪ ኤቭሪባዲ ከምዚ ከማኻ ኣብ ስደት ኮይንካ ያ ዘለካ እንድሕሪ መፅኡ እንታይ ክትገብር ብዛዕባ ኤርትራ ኣክቲቪዝም ትገብር ኣለዋ ናትካ ጎልሲ ኤርትራ እቲ ህዝቢ ክህሉ ክኽእል ኣሎ ህዝቢ ኤርትራ ኣብ ኤርትራ ከሎ ኢኻ ክተድሕኖ ዘለካ ዕላማ ናትካ ስዩ ክኸውን ዘለዎ ንስደት ከጣቅዓልካ ይትፀበዮ ያ ኣብ ስደት ገለገለ ፅቡቅ ነገር ኣሎ መዓት ስደት ካሎ ከምዚ ዝብሎ ዘሎ ሓቂ ንኣብነት ደሞዝካ ካብቲ ትሬሽሆልድ እቲ ታክስ ክትከፍለሉ ትኽእል ንታሕቲ ኣታዊ እንተለካ ኮይኑ ኣይትኸፍልኒ ኢኻ ታክስ ኣውቶማቲካሊ ታክስ ይወስዱልካ እንተ ነይሮም ድማ ይመልስዎ እዮም ንኩሉ ሰብ ዝውክል ዘረባ ኣይኮነን ግን ደሞዝ ናትካ ትሑት ደረጃ እንድሕሪ ኮይኑ እንድሕሪ ኣውቶማቲክ ድማ ደሞዝ ይወስደልካ እንተ ነይሩ ኣይደነ ነርወይ ይፈልጦኒ ኣብ ስዊስ ቤ ዝበሃል ወረቐት ዘለዎ ሰብ ወይ እውን እቲ መጀመርያ መፂኻ ወረቐት ምስ ሃቡኻ ኣውቶማቲክ ታክስ ዝቁረፅ ድሓር እዩ ሴ ዝበሃል ወረቐት ወይ እውን ዜግነት ምስ ወሰድካ ኣይቁረፀልካን እዩ በዓልካ እዚ ኣታዊ ኣይ ነይሩ ዝንዓኹም ዝንዓይልካ በቲ ሕጊ መሰረት ትቦ ብዝኾነ ኣነ ኣብ ጎኒ እየ ዘለኹ ነቲ ወዲ ስለምንታይ ስደት ዘፈንፍን ነገራት ኣለዎ ኣብ ዓድኻ ኣብ ኣፍሪካ ኮይንካ ክትምዕብል ኣለካ ናብ ኤሮጳ ጥራይ ምምፃእ መፍትሒ ይኮነን እዩ ዝብል ዘሎ እታ መልእኽቲ ከምያ ኣብ ኤርትራ ፅቡቅ ነገር ኣለዎ ኣብ ኤርትራ ለውጢ ክመፅእ ወይ እውን ቆጠባዊ ለውጥታት ንክመፅእ ደኣይና ክንደሊ ዘለና ህዝቢ ኤርትራ መንእሰይ ኤርትራ ኣብ ዓዲ ዕድላት ረኺቡ ክምዕብል እምበር ኩሉ ከምዚ ከማኻ ንስደት ክውሕዝ እንድሕር ኮይኑ ናትካ ስራሕ እዩ ኣብ ሕማቅ መንገዲ ስለ ዘለካ እቲ ናትካ ሓሳብ ናይዚ ነቲ ሰብ ዛረብ ዘሎ ብውልቂ ደይኮነ እቲ ዕላማ ናይቲ ኢንተርቪው ጥራይ ርኢና ብኡ ክንዘራረብ ትኽኢልና ስለምንታይ ከምኡ ይብላ ኣሎ ምፍላጥ እዩ ሓንቲ ኣብዚ ኣምባሳደር በየነ ርእሶም ሓንቲ መልእኽቲ ኣብ ኤክስ ፅሒፍለይ ነይሩ ክብረት ይሃበለይ ድማ ክብሎ ኢለየ ግን ኣብዚ እውን ብወቂዒ ፓብሊክ ዝኽብሎ ዝኸበርካ ጂድራር ነተናታይ ኣካውንት ማለት እዩ ማይሰልፍ ኤንድ ኤርትራውያን ዜጋታት ኣብ ኬንያ ዘለዉ ብሓደ ኮይና ንሕና we are profoundly grateful for your unwavering dedication to preserving our national sovereignty, strengthening the unity of our people, and advancing our shared belief of advancing Eritrea's all-sided development. Thank you for your tireless and ceaseless effort. May the Almighty bless you and guide you for your vital work. ካብዛ ኩርሰይ ሓፊለ የغنيለይ ኣምባሳደር በየነ ርእሶም ክብሎ ይደሊ ምክንያቱ ሰዓትዩ ኤርትራውያን ሓለፍቲ ወይ እውን መራሕቲ ብታሕቲ ታሕቲ ክፅሕፉልካ ክእሉ እዮም ብግልፂ ኣብ ፓብሊክ ግን ከምዚ ዓይነት ቴንኪዩ ንስራሕካ እናበርክቶኻ ነቲ ንእሽተይ ዓቕምኻ እውን ርዮም ነቲ ዓብ ስእሊ ናይቲ ሃገር ስለ ዝርዩ ነቲ ኣበርክቶኻ ነመስግነካ ዝብል ኣቃሊለ ይርዮኔ ካብ ልቢ የغنيለይ ኣምባሳደር ወላ ብዙሕ ግዜ ነታ ነፅሕፎ ሸር ይገብሮ እዩ ላይክ ይገብረለ እዩ ስለዚ ዲስ ወዝ ናይ ብሓቂ ደስ ኢሉና ኣነ ተመላላኢ ስራሕ እዩ ዘለና ንሳቶም ሃገር የመሓድሩ ኣለዉ ንሕና ድማ ኣብ ፖለቲካዊ ስልጣን ወይ ኣብ ዝኾነ ኦፊስ ኣለና ግን ነቲ ስርሖም ኣብ ምግዋሕ ነቲ ናይ ኤርትራ ፃዕሪ ነመስግን ስለዚ ኣነ እውን ነቲ ምስጋና ናቱ ፓብሊክሊ ታንክ ዩ ቨሪ ማች ሚስተር ኣምባሳደር ብምባል ኤርትራ ጉዕዞ መንገዲ ኤርትራ ዝኸደቶ መንገዲ ከቢድ እዩ ብዙሕ ብትሕታታትን መሓለኻታትን ዝሰግር ዘላ ሃገር እያ ኣምላኽ መስገን ሳላ እቲ ሰውራዊ ወለዶ ንሃገር ናፅነት ምምፃእ ጥራይ ዘይኮነ ክሳብ ሎሚ ከይተሓለለ ዝቃለስ ዘሎ እዩ ኣብ ውሽጢ ዓዲ ዘሎ ሰብ ኩሉ ዓቕሙን ልዕሊ ዓቕሙን ይሰርሕ ኣሎ ኣብ ደገ ዘለና ዲያስፖራ ግን ካብዚ ዘለና ንላዕሊ ክንሰርሕ ምኽኣልና ኣይሆፕ ሓደ መዓልቲ ምሳኻ ተራኺበ ብዛዕባ እዚ ክንዛረብ ኢለ ፅሒፈሉ ኣለኹ ደጊመ ኣኽቢሩ ንዓይ ግዜ ሂቡ ክምልሰለይ ብምኻሉ ኣቕሊለ ይርዮኒ ክብረት ያበልና ኣምባሳደር ኣይሆፕ ብኣካል እውን ክረኽበካ ኣብ ዝኾነ ኣጋጣሚ ተስፋ ገብር ነቲ ተስፋ ናተይ ድማ ኣብ ቀረባ ክኾነለይ ይምነ ናይ ሎማ ኣርስቲ ኣብዚ ክውድእ ክፍትነ ነቲ ኩሉ ትሕሶታት ኣብ ዝቐረብናዮ ዝረኣኹምን ትሕግዙ ዘለኹምን ላይክ ግበሩ ሸር ግበሩ ነቶም ካልኦቱና ኣብ ቦትኦም ሸር ግበርዎም እናበልና ናይ ሎማ ኣርስቲ ምዝያ ደርፊ እዚኣ ጌርና ክንውድኦ ኢና ታንክ ዩ ቨሪ ማች ይፈጦዩ ሽጣና ሕጂ እውን ሓንቲ እያ መዝሙርና ይኩልና ዲያስፖራ ይኹን ኣብ ዓዲ ዘለና ዓወድና ሓፋሽ እዩ ናይ ሓድነትና መዝሙር ሰረትና ይሰውራና ናይ ቃልስና ኣይገርመናን እዩ ኣይገርመናን ኣይገርመናን ንሕና ኣይገርመናን እዩ ኣይገርመናን ኣይገርመናን ፍጹም ኣይገርመናን ደቂ ዓተቤር ብዘያፈላለይ ኤሪትራ እምነትና ኣስላማይ ክርስታናይ ኤሪትራ ውላጃና ኤሪትራ ሃገርና ዝመፀ ተመፀ መን ይፈላለየና ካልየለን ጣውቃ ካልየለን ቋንቋ ኤሪትራ ንኤርትራውያን ትኽብር ብደቃ